ካህናት ወዐቢይ ዲያቆናት፣ ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባላሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕበቡ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ኣምሳልኻ መሓረኒ፣ ከምቲ ኣብ ኤርያቅ ኣበሳይ ደምስስ፣ ካብ ኣበሳይ ኣጸቢቅካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ ንጹህ ኮንካ ትርከብ ሰኣኒ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸርስ እቲ ምእዛዝ ኣጽርየኒ። ካብ በረድ ክጸዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባህ ኣየብለካን እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ፣ ሽዑ መሶብ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር መዛሙር ዓድሉልና። ኣቦና ኣብ ጥዑም ቦታ ኣይኮንኩን ዘለኹ፣ ሶሪ። ምስ ቆልዑ ኣለኹ። ሕራይ፣ ሕራይ። እሞ 130 ናባኹም ኣቦና ኣበይ ዶክተር። ኣቦና ብመላከ ሰላም 131፣ ሓብትና ረዘነት 132፣ ሓብትና ኣስሊ 133፣ 134 ኣነ ከብጽሖ እየ። ኣቦና ብመልኣከ ሰላም 137፣ ሓብትና ረዘነት 138፣ ሓብትና ኣስሊ 141፣ 142፣ መምህር ሳራ 142፣ ኣቦና ብመልኣከ ሰላም 146፣ ሓብትና ረዘነት 147፣ መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ስለ ቃላት እግዚኣብሔር ዝተመስገነ ይኹን። ቃል ህይወት የስምዓልና። ሓብትና ኣስሊ፣ ክፍልታት ጸሎት። ሕራይ፣ ከመይ ኣምሲኹም ክቡራት ስድራ? እግዚኣብሔር ይመስገን። ክፍልታት ጸሎት። እንሆ ኣብቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔ ንፍርዲ ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይወድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነሳት እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ኦ ኣምላኽ መሓረኒን ኣድሕነንን" እናበልኪ እናበልኪ ተማዕቀቢ። ተማዕቀቢ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ዋሕድ ኣምላክ ኣሜን። ቃለ ህይወት የስምዓልና። ሓብትና ረዘነት፣ መዋእል ሰብ ዘይውዳእ። እሺ፣ ከመይ ኣምሲኹም? እግዚኣብሔር ይመስገን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እንዳወቓዕኩ፣ ኦ ኣምላኸይ፣ ገበነኛ እየ እሞ ይቕረ በለለይ ይብል ኣለኹ። እዘኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓብትና ስምረት፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይ ኣምላኸይ ጎይታይ ኢየሱስ ክርስቶስ ተስፋይ ኢኺ። ቃለ ህይወት የስምዓልና። መምህር ሳራ፣ ኦ ኣሜን ጎይታ ኣቦና። ኣሜን፣ ኣሜን። መምህር ሳራ፣ ኦ ጎይታ በዛ ለይቲ እዚኣ ንዓሞ። መምህር ሳራ፣ ሚት ኢኽን ዘለኽን? ሕራይ፣ መምህር ሳራ ክሳብ ዝመጻና ሳሙኤል ሓውና። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከኣ ብእዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቃለ ህይወት የስምዓልና። መምህር ሳራ፣ ውዳሴ ስሉስ ቅዱስ ትሰምዓና እንተሊኽን? እወ፣ ኣቦይ መርጌታ። ሕራይ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣብን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ዘለዓለም ዓለም። ኣሜን። ቃለ ህይወት የስምዓልና። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ዝኾንካ ጎይታ ርድኣና፣ ልማኖና ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ምስ ቆልዑ ዘለና ሚት ንግበራ። ምስ ቆልዑ ዘለና ሚት ንግበራ ፕሊስ። ምስ ቆልዑ ዘለና ሚት ንግበራ ፕሊስ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ምስጋና ንቅድስቲ ድንግል ማርያም። ፍረወይኒ ሓብትና። ፍረወይኒ ትሰምዕና እንተሊኺ ሚት ኢኺ ዘለኺ። ሕራይ ኣስሊ ሓብትና ክሳብ ፍረወይኒ ትምለስ። ምስጋና ንቅድስቲ ድንግል ማርያም። ኣስሊ። ሕራይ ኣቦና። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንተ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኣሜን። ኦ ቅድስቲ ድንግል ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመንኪ ኣማላዲት ሓጢኣትና ምእንቲ ክሓድገልና ተዘከሪ። ኣሜን። ቃለ ህይወት የስምዓልና። ኣሜን ኣቦና። ሓብትና ፍረወይኒ መእተዊ ጸሎተ ሃይማኖት። ሚት ኢኺ ዘለኺ ፍረወይኒ፣ ትሰምዕና እንተሊኺ። ሕራይ ኣቦና ምናልባት ፍረወይኒ ኣይትኸውን እንትኸውን እያ ኣይፎን ኢላ ኣትያ ዘላ ሰብ እንተኢልኩማ ምናልባት። ሕራይ ኣይፎን ኢልኩም ኣቲኹም ዘለኹም ወይ ኣቲኽን ዘለኽን? እግዚኣብሔር ይደግፍኩም። ኣበይ ደግረት? ኣነ ዶ ይኸውን? እወ፣ እወ፣ እወ። ኧረ ትንቢቴ መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ናኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓናን ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጢኣት ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት የስምዓልና ሓብትና። ግራውንድ ዘለኹ ድምፂ ኣትዩ፣ ሶሪ። ደሓን ጸገም የለን። ሓብትና ረዘነት ጸሎተ ሃይማኖት። እሺ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ምእንቲ ምድሓንና ኣይስማዕና ኣሎ። ፍረወይኒ ሓብትና ትሰምዕና እንተሊኺ፣ ረዘነት ሓብትና። ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅድስቲ መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንምዉታንን ክፈርድ ብኽብሪ ክመጽእ እዩ። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኸን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እንትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ራእይ እግዚኣብሔር ይቀበሎ። ክብርን ምስጋናን ንኣምላኽ ይኹን። ኣሜን፣ ኣሜን። ኣቦና ቃለ ህይወት፣ ቃለ ህይወት የስምዓልና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ኣገልግሎትን ናይ ሰሉስ ጸሎተ ሰርክን ከምኡውን ምስጢራት፣ ኣእማድ፣ ስነ ምግባራት ቅድስቲ ቤተ ክርስቲያን ኣብ ዘዘለኹሞ ኩሉ ኩርናዓት ዓለም ብኣንቃድዎ ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹልኹም ከኣ እግዚኣብሔር ብደሓነ ሰላም ዓቂቡ ክንራኸብ ንዘብቅዓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብቲ ጥቕሚ ፍርሓት እግዚኣብሔር ወይ ፍርሓት እግዚኣብሔር ንምንታይ እዩ ዝጠቕመና ዝብል ዓቢ ኣርእስትና ኣብ ዝሓለፈ 9ይ፣ 10ይ፣ 11 ሰለስተ ንኡሳት ኣርእስቲ ዝረኣናዮ በረኸት የብዝሓልካ። ንእግዚኣብሔር ዝፈርሕ ሰብ ተኾይኑ በረኸት ይበዝሓሉ። ከምቲ ነታ መበለት ናይ ሰራጵታ ዝኾነ ናይ ኤልያስ ዝኾነ ብዙሕ ኣብነታት ርኢና በረኸት ኣምላኽ ይበዝሓልካ። ካልኣይ ምድሓኑ ቀረባኻ ይኸውን። ሰብ ኩሉ ዓለም ረቢሑ ነብሱ እንተጥፈአስ እንታይ ይጠቕሞ? ሰብ ከ በጃ ነብሱስ እንታይ ዘይምሃበ ኢሉ። ንኣምላኽ ዝፈርሕ እንተ ደኣ ኮይኑ ሰብ ምድሓኑ ቀረባ ይኸውን። ምኽንያቱ ኣብቲ ርእስቲ ከም ዝረኣናዮ ብዙሓት ተኣምራት ርእዮም እዮም፣ ግን ፍርሃት ኣምላኽ ስለ ዘይነበሮም እቲ ዝረኣይዎ ተኣምራት፣ ዝረኣይዎ ምግላጽ ንምድሓን ምኽንያት ክኾኖም ኣይከኣለን። መበል 11 ምሕረቱ ኣባኻ ይስልጥን፣ ምሕረት እግዚኣብሔር ኣብቶም ዝፈርህዎ ይስልጥን። እዚኦም ኢና ርኢና ኣብ ዝሓለፈ። ሎሚ ካብ መበል 12 ንኡስ ኣርእስቲ ረድኤትን ዋልታን ይኾነልካ ካብ ዝብል ኢና ክንጅምር። እቶም መጽሓፍ ሒዝና ዘለና ኣብ ገጽ 469፣ ሶፍት ኮፒ ትጥቀሙ እንተሊኹም ከዓ 527 ገጽ ኢና ዘለና ማለት እዩ። መበል 12 ረድኤትን ወልታን ይኾነልካ። ኣቱም ንእግዚኣብሔር ትፈርህዎ ኣብ እግዚኣብሔር ተወከሉ፣ ነቶም ዝፈርህዎ ረድኤቶምን ዋልትኦምን እዩ። መዝሙር ዳዊት ምዕራፍ 115 ቁጽሪ 11፣ እግዚኣብሔር ነቶም ዝፈርህዎ ረድኤቶምን ዋልታኦምን እዩ። ካብቶም ምርኡያት ረብሓታት ናይ ፍርሃት እግዚኣብሔር ሓደ እቲ ናይ ኣምላኽ ዘየቋርጽ ወሓዚ ረድኤት እዩ። እዛ ዘለናያ ህይወትን ዓለምን እዚኣ ብዘይ ረድኤቱ ክሰግራ ዝኽእል፣ ክስገራ ዝኽእላ ኣይኮነን። ይቕረታ፣ እዛ ዘለናያ ህይወትን ዓለምን እዚኣ ብዘይ ረድኤቱ ክሰገራ ዝኽእላ ኣይኮናን። ርቀት ናይቲ ዘይታኸስን ዘይህከን ጸላኢና ዲያብሎስ፣ ድኻምን ድሩትነት ዓቕሚ ሰብኣዊ ተፈጥሮናን ኣብ ግምት ኣእቲኻ፣ እግዚኣብሔር ብሕያውነቱ ምትእትታው እናገበረ እንተ ዘይረድእ፣ ይትረፍ ገጽ እግዚኣብሔር ንምርኣይ ዝበቅዕ ነዛ ብህይወት ምንባር ዝረኽባ ሰብ እኳ ኣይምሃለወን። ኣብ ድሮ ስቕለት ጎይታና ኣብ ዝነበረ ለይቲ፣ ሰይጣን ንኹሎም ሃዋርያት ከም ስርናይ ከሓሕዮም ይምነ ከም ዝነበረ ዝፈልጥ፣ ብዘይካ ጎይታ ካልእ ዋላ ሓደ እኳ ኣይነበረን። ጎይታ ክረድኦም ስለ ዘንቀደ ግና፣ ቀዳማይ፣ ነቲ ስውር ውዲት ዲያብሎስ ብግህዶ ነገሮም። ካልኣይ፣ እምነቶም ከይጠፍእ ድማ በቲ ቅቡል ጸሎቱ ናብቲ ናይ ባህሪ ኣቦኡ ምእንትኦም ጸለየ። ሉቃስ ምዕራፍ 22 ቁጽሪ 31። ሳልሳይ፣ ስጋ ድኹም ምዃኑ፣ መንፈስ ቅዱስ ግና ንረድኤቶም ተዳልዩ ከም ዘሎ ብምግላጽ፣ ብጸሎት ክነቕሑ ደጋጊሙ መዓዶምን ደረኾምን። ማቴዎስ 26:41። እዛ ጥቕሲ እዚኣ ፈጺምና ክንርስዓ ዘይግብኣና፣ ምኽንያቱ ኣብ ፈተና ከይትኣትውስ ንቕሑን ጸልዩን ትብል ጥቕሲ እያ። ኣብ ፈተና ከይትኣትውስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግን ድኹም እዩ እሞ፣ ኣብ ፈተና ከይትኣትዉ ንቕሑን ጸልዩን። እዚ ኩሉ ረዲእዎም ከብቅዕ ግና፣ ክነቅሕ ዝፈተወን ዝኸኣለን ሓደ እኳ ኣይነበረን። ሰይጣን ዝኣክል ሕሱምን ረቂቕን ጸላኢ ጸሚድሎም ከም ዘሎ እናተነግሮም፣ ከምዛ ጥዑም ዝረኸቡ ኣብታ ክትሓሕዮም ዝተዳለወት ሚሐ በጥ ኢሎም ነበሩ። ካብዚ ከምዚ ዝሰውረና እግዚኣብሔር። እዚ ብዕዛዘ እዚ ኣካል ውዲት ዲያብሎስ እዩ ዝነበረ። ካብቲ ጎይታ ከንቅሖም ዝገበሮ ጻዕሪ፣ ዲያብሎስ ከባዕዝዞም ዝገበሮ ጻዕሪ ኣብ ልዕሊኦም ተዓወተ። ስለዚ ድማ ናይቲ ለቢስናዮ ዘለና ድኹም ስጋ ውጽኢት እዩ። እዚ ድኹም ስጋ እዚ ሒዝካ ኣብዛ ሰይጣን ዘመሓደራ ዓለም ምንባር ንኣድላይነት ረድኤት እግዚኣብሔር ኣጉሊሑ ዘርእየና ምልክት እዩ። እንተኾነ ረድኤት እግዚኣብሔር ብዘይካ ነቶም ዝፈርህዎ ንኻልእ ዘይምልከቶ ክቡር ህያብ ኣምላኽ ምዃኑ መሪሕ ጥቕስና ገሊጹልና ኣሎ። ቅዱስ ዳዊት ካብቶም ረድኤት ኣምላኽ ዘስተማቐሩ ቅዱሳን ሓደ ኮይኑ፣ ብዛዕባኡ ብዙሕ ዝዘመረን ዝጸሓፈን እዩ። ረድኤት ኣምላኽ ብህይወት ናይ ምንባሩ ምስጢሩ ምዃኑ ድማ ከምዚ ዝስዕብ ብምባል ዘመረ። እግዚኣብሔር ረድኤተይ ነይሩ እንተዘይከውንሲ፣ ነፍሰይ ኣብ ስቕታ ንምሕዳር ወይ ንሙማት ምቐረበት ነይራ። ጎይታየ፣ እግረይ ኣንደልሃጸ ምስ በልኩ፣ ጸጋኻ ደገፈኒ። ክብሪ ምስጋናን ዝኽሪ ስሙ ይኹን። መዝሙር 94 ቁጽሪ 17 ክሳብ 18። እግረይ ኣንደልሂጸ ምስ በልኩ፣ ጸጋኻ ደገፈኒ። ሎሚ ንኹላህና ጸግኡ ይደግፈና። እግዚኣብሔርሲ ሓይለይን ዋልታይን እዩ፣ ልበይ ብኡ ተወኪሉ፣ ኣነ እውን ተረዲኤ፣ ስለዚ ልበይ ይፍስህ ኣሎ፣ ብመዝሙረይ ድማ ክውድሶ እየ። እግዚኣብሔር ሓይለይ እዩ፣ ንዓይ ንቕብኡ እውን ዕርዲ ምድሓን እዩ። መዝሙር 28 ቁጽሪ 7 ክሳብ 8። ንረድኤት ካብ እግዚኣብሔር ወጻኢ ምድላይን ምጽባይን ከቢድ በደል እዩ። ንእግዚኣብሔር ከኣ ኣዝዩ ዘቖጥዖ እዩ። ምኽንያቱ ድማ ነቲ ናቱ መለኮታዊ ባህርይን ግብርን ንኻልእ ፍጡር ክትህቦ ከለኻ ኣምልኾ ጣኦት ትፍጽም ስለ ዘለኻ እዩ። ስለዚ ኣንጻርካን ኣንጻር ረዳኢኻን ክለዓዓል ትድርኾ ኣለኻ ማለት እዩ። ኣብ ብዙሕ ኣጋጣሚታት ነዚ ሓቂ እዚ ብነቢያቱ ገይሩ ገሊጽዎ ኣሎ። ትንቢት ኢሳያስ 20 ቁጽሪ 6፣ ምዕራፍ 30 ቁጽሪ 5፣ 31 ካብ 1 ክሳብ 3፣ ከምኡውን ተወሳኺ ጥቕስታት ኣለዉ። እቶም ካብ እግዚኣብሔር ረድኤት ዘይተጸበዩን ኣብ ካልኦት ዝተመርኮሱን ኩሎም ረብሓ ኣይረኽቡን። ከም ኣብ ጭፍሉቕ ሻምብቆ ብምርኳስ ኮይንዎም፣ እቲ ዝተደገፍዎ ሻምብቆ ነቲ ዝተደገፉሉ ኢዶም ኣንኪሉ ካብ ጥቕሚ ወጻኢ ገበሮም። ካብዚ ከምዚ የድሕነና እግዚኣብሔር። ትንቢት ሕዝቅኤል 29 ቁጽሪ 6፣ ኢሳያስ ምዕራፍ 36 ቁጽሪ 6። ንረድኤት ካብ ኣምላኽ ጥራሕ ናይ ምጽባይ ረብሓ ካብ ንጉስ ሕዝቅያስን ንጉስ ዮሳፍጥን ክንመሃሮ ንኽእል ኢና። ትንቢት ኢሳያስ ምዕራፍ 37 ካብ 1 ክሳብ 38፣ ካልኣይ ዜና መዋዕል ምዕራፍ 20 ካብ 1 ክሳብ 30። ንረድኤት ካብ ወርቅን ካብ ሰብን ናይ ምድላይ ዕሽነትን ወጽዓን ድማ ካብ ተመክሮ ንጉስ ዓሳ ክንመሃር ንኽእል ኢና። ካልኣይ ዜና መዋዕል ምዕራፍ 16 ካብ 1 ክሳብ 14። እምበኣር እግዚኣብሔር በይኑ ጥራሕ ረዳኢኻ ምዃኑ ኣስተውዒልና፣ ይቕሬታ፣ እምበኣር እግዚኣብሔር በይኑ ጥራሕ ረዳኢና ምዃኑ ኣስተውዒልና ካብኡ ጥራሕ ክንደልያ ይግብኣና። መዝሙር 46 ካብ 1 ክሳብ 5፣ መዝሙር 55 ቁጽሪ 22፣ መዝሙር 63 ቁጽሪ 5 ክሳብ 8፣ ከምኡውን ብዙሕ ተወሳኺ ጥቕስታት ኣለዉ። እንተኾነ ረድኤት ካበይ ምዃኑ ዝፈልጡን ዝቕበልዎ ብቑዓት ዝኾኑን እቶም ንእግዚኣብሔር ፍርሓቶም ዝገበርዎ ብልህታት ጥራሕ እዮም። እምበር እቲ ረድኤት ኣምላኽ ዝበዝሓሉ ዝደሊ ለባም ሰብ ነቲ ንኣምላኽ ዘለዎ ፍርሓት ኣዝዩ ከዕዝዞ ይግብኦ። መበል 13፣ ብጽእና የውህብ። ንእግዚኣብሔር ምፍራሕ ብጽእና የውህብ። እቲ ንእግዚኣብሔር ዝፈርሕ ብትእዛዛቱ ኸኣ ኣዝዩ ባህ ዝብሎ ሰብ ብፁዕ እዩ። ንእግዚኣብሔር ዝፈርሕ ብመገዱ ዝመላለስ ሰብ ብፁዕ እዩ። መዝሙር 112 ምዕራፍ ጥቕሲ 1፣ መዝሙር 128 ምዕራፍ ጥቕሲ 1። ብፁዕ ዝብል ቃል ምስጉን፣ ሕጉስ፣ ዕዉት፣ ብቑዕ፣ ብሩኽ ዘስምዕ ትርጉም ዘጠቓልል እዩ። ኩሉ ተቐራራቢ ትርጉም ዘለዎ ቃላት እኳ እንተኾነ፣ እቲ ምስጉንን ዕዉትን ዝብል ቃላት ምስቲ ሓፈሻዊ ብዛዕባ ብጽእና ዝገልጽ ጥቕስታት ዝሰማማዕ እዩ። ፍርሓት እግዚኣብሔር ዘለዎ ሰብ ጥራሕ እዩ ነቶም ብጽእና ከጸግዉ ዝኽእሉ ኩላቶም ባህርያትን ግብርታትን ኣብ ህይወቱ ከንጸባርቖም ዝኽእል። ስለዚ ንፍርሓት እግዚኣብሔር ርእሲ ኩሎም ብጽእናታት ክንብሎ ንኽእል ኢና። ምኽንያቱ ቃል እግዚኣብሔር እውን መጀመርታ በኹሪ ናይ ኩሉ ጥበባት ምዃኑ ኣረጋጊጹልና እዩ። መዝሙር ዳዊት ምዕራፍ 111 ቁጽሪ 10፣ ምሳሌ ምዕራፍ 1 ቁጽሪ 7፣ ምሳሌ ምዕራፍ 9 ቁጽሪ 10። ኣብ መጽሓፍ ቅዱስና ብጽእና ከም ዘውህቡ ተገሊጾም ዘለዉ ኩላቶም ባህርያትን ግብርታትን ፍርሓት ኣምላኽ ዘለዎ ሰብ እንተዘይኮይኑ ካልእ ሰብ ክገብሮም ዘይክእሉ እዮም። ስለዚ ንብጽእና ክንበቕዖ እንተኾይንና ነቶም ምንጭታት ፍርሓት እግዚኣብሔር ኢልና ዝዘርዘርናዮም ኩላቶም ጠቐምቲ ንፍርሓትና ከነዕዝዞ ይግብኣና። ናይተን ማርያምን ማርታን ዝበሃላ ጎይታ ኣዝዩ ዘፍቅረን ክልተ ኣሓት ታሪኽ ምስ መሪሕ ጥቕስና ብምውሃድ ብዙሕ ክንመሃረሉ ንኽእል ኢና። ሉቃስ ምዕራፍ 10 ቁጽሪ 38 ክሳብ 42። ፍርሓት እግዚኣብሔር በቲ ካብ ኣፍ ጎይታ ዝወጽእ ቃላት ወይ ትእዛዛት ባህ ክብለካ ዝገብር ፍሉይ ጥበብ እዩ። ማርያም ድማ ነዚ ጎይታና ጽቡቕ ግደ ኢሉ ዝሰመዮ ጥበብ ዝሓረየት ብልሂ ሰብ ነበረት። ማርያም ነዚ ጽቡቕ ግደ ሳላ ዝመረጸት ናብ ጎይታ ዘተኮረ ህይወት ኣጥረየት። ጎይታ ተኮር ማለት ናብ ጎይታ ዘተኮረ ህይወት ኣጥረየት። ማርያም ግና ነቲ ጽቡቕ ግደ ስለ ዘለለየቶን ስለ ዘጥረየቶን ንጥፈት ተኩሮ ዝኾነ ህይወት ኣማዕበለት። ማርታ ነቲ ጽቡቕ ግደ ስለ ዘየጥረየት በቲ ብምርጫኣ ትገብሮ ዝነበረት ንጥፈታት ጽቡቕ ክስምዓ ኣይከኣለን። ንጎይታን ንሓብታን ክትነቅፍ ተቐሰበት። ምርጫኣን ንጥፈታታን ኣሰልከያ፣ ኣጨነቓ ድማ። እቲ ዘይውሰድ ጽቡቕ ግደ ክህባ ዝኽእል ሓይልን ሓጎስን ስለ ዘይረኸበት፣ በቲ ትሃልከሉ ዝነበረት ብምርጫኣ ዝኣተወቶ ኣገልግሎት ዕግበት ሰኣነት። ኣካይዳኣ መርዓዊ ከይሓዛ ዓርኪ መርዓዊ ይሕዛ ዝዓይነቱ ኣካይዳ ኮነ። እቲ በኹሪ ኩላቶም ብጽእናታትን ጥበባትን ዝኾነ ፍርሃት እግዚኣብሔር ከይሓዝካ፣ ነቶም ካልኦት ናይ ብጽእና ረቋሒታት ከተማልእ ምፍታን ድማ፣ መወዳእትኡ ምስቲ ዘብጽእ ጎይታን ምስቶም ዘበጽኡ ኣሕዋትካን ዘካስስን ዘሰልክን ውጽኢት ክህልዎ እዩ ዝህልዎ። እታ ንኹለንትናኻን ምስ ኣምላኽን ሰብን ዘለካ ዝምድናታት እተጥዒ፣ ንኹሉ መንፈሳዊ ፍረታት ከተፍሪ እተኽእለካ ዘይትውሰድ ጽብቕቲ ግደ ድማ ፍርሃት እግዚኣብሔር እያ። ፍርሃት እግዚኣብሔር ብትግሃት ዕዉት ኣገልግሎት ከተገልግል እትኽእል እኳ እንተኾነት፣ ከይተገልግል ተኣሲርካ፣ ብሕማም ኣብ ዓራት ተደኒስካ ከለኻ እውን ከተንጸባርቓ ትኽእል ብጽእና እተጓናጽፍ ክብርቲ ባህሪ እያ። እቲ ዘመኑ ሙሉእ ብሽፍትነትን ብዓመጽን ዘሕለፎ ኸታሪ፣ ኣብታ ናይ መወዳእታ መዓልቱ ኢዱን እግሩን ተሸንኪሩ ከሎ፣ ነታ ዘይትውሰድ ጽብቕቲ ግደ ኸጥርያን ከርእያን ኣብ ገነት ዘእቱ ብጽእና ክጓናጸፈላን ክኢሉ እዩ። ሉቃስ ምዕራፍ 23 ቁጽሪ 39 ክሳብ 43። ብዘይ ፍርሃት እግዚኣብሔር ብጽእና ስለ ዘይርከብ፣ ነዞም ንብጽእናና ዘዕዝዙ ረቋሒታት ብምጽናዕን ብምትግባርን ብፁዓን ንኹን። እግዚኣብሔር ይደግፈና። መዝሙር ዳዊት ምዕራፍ 1 ጥቕሲ 1፣ መዝሙር ዳዊት ምዕራፍ 2 ቁጽሪ 12፣ መዝሙር ዳዊት 32 ቁጽሪ 2፣ ከምኡውን ኣዝዩ ብዙሕ ዝኾነ ጥቕስታት ኣለዎ። ራብዓይ፣ ጸሎትካ ይስማዕ፣ ፍቓድካ ይፍጸም። መበል 14፣ ጸሎትካ ይስማዕ፣ ፍቓድካ ይፍጸም። ንእግዚኣብሔር ዝፈርሕ ሰብ ጸሎቱ ቅድሚ ኣምላኽ ቅቡል ይኸውን፣ ድልያታቱ ኸዓ ይፍጸመሉ። ፍቓድቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ እዩ። መዝሙር ዳዊት 146 ቁጽሪ 19። ኣብዛ ናይ ጸሎተ ሰርኪ ጸሎትና ኩሉ ግዜ ንጽልይ ኣለና፣ ተስተብህሉላ ትኾኑ። ፍቓድቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ። እግዚኣብሔር ኩሉ ዝፈልጥ ኣምላኽ ምዃኑ ምፍላጡ ንገለገለ ሰብ ነቲ ኣብ ውሽጥና ዘሎ ባህግናን ፍቓድናን ዝፈልጥ እንተኾይኑ፣ ንምንታይ እዩ ብጸሎት ክንነግሮ ዝጽበየና ዝብል ሕቶ ይፈጥረሎም እዩ። ምዝርራብ እቲ ዝለዓለ ናይ ጥዑይ ዝምድና መግለጺ እዩ። ኣብ ኩሉ ማሕበራዊ ርክብና ጥዑይን ፍቕሪ ዝመልኦን ዝምድና እንተሃልዩና፣ ምዝርራብና ዝዓመቖን ዝሰፍሐን ዝነውሐን እናኾነ እዩ ዝኸይድ። ጸሎት ድማ ኣብ መንጎ ኣምላኽን ሰብን ዝግበር ዝርርብ ስለ ዝኾነ፣ ምስ ኣምላኽ ዘሎና ዝምድና ብዝጠዓየ መጠን ጸሎትና እውን እናዓመቖን እናበዝሐን እዩ ዝኸይድ። ስለዚ ዓይነቱን መጠኑን ናይ ጸሎትና ቀጥታዊ ነጸብራቕ ናይቲ ምስ ኣምላኽ ዘሎና ዝምድና እዩ። ፍርሓትና እናዓዘዘ ብዝኸደ መጠን፣ ጸሎትና ድማ ብኡ መጠን ብዓይነቱ ኮነ ብመጠኑ እናዓበየ እዩ ዝኸይድ። እግዚኣብሔር ከም ፈጣርን ወላድን መጠን ምስ ፍጡራቱን ደቁን ክዘራረብ ይደሊ እዩ። ልዕሊ ኩሉ ክሰምዖ ዘሐጉሶ ግና ናይቶም ዝፈርህዎ ጸሎትን ፍቓድን እዩ። እግዚኣብሔር ጸሎት ፈራሕቱ ክሰምዕ ዝፈትወሉ ምኽንያት፣ ጸሎት ብዛዕባኡ ኮነ ብዛዕባቶም ጸለይቲ ዘመሓላልፎ ብዙሕን ዓበይትን መልእኽቲ ስለ ዘለዎ እዩ። ጸለይቲ ሰባት ብጸሎቶም ናይ እግዚኣብሔር ኩሉ ከኣልነት፣ ኩሉ ፈላጥነትን ኣብ ኩሉ ተረካብነትን ሕያውነትን ሰናይነትን እዮም ዝገልጹ። ዘድልየካ ካብኡ ንኽትልምን ኣብ ቅድሚኡ ብጸሎት ምቕራብ ጥራሕ ነዚ ኩሉ ቅዱስ ባህርያት ናይ እግዚኣብሔር የንጸባርቕ እዩ። ኩሉ ዝኽእል ኣምላኽ ምዃኑ እንተዘይፈሊጥካ፣ እንተዘይኣሚንካን ናብ ኣምላኽ ክትጽሊ ኣይከኣልን እዩ። ኣብ ኩሉ ከም ዝርከብን ኣብ ኩሉ ከም ዝርከብ እንተዘይኣሚንካ፣ ካብ መንጎ እዚ 7 ሚልዮን ህዝቢ ንዓኻ ፈልዩ ክርእየካን ክሰምዓካን ኢልካ ክትጽሊ ኣይምኸኣልካን። ሰናይን ሕያዋይን ምዃኑ እንተዘይኣሚንካ፣ ንዓኻ ንድኹምን ሓጥእን ሰብ ክገብረልካ ኢልካ ኣሚንካ ክትጽሊ ምተጸገምካ ወዘተ። ስለዚ ነፍሲ ወከፍ ጸሎት ኣብ ልዕሊ ቅዱስ ባህርዩ ዘለካ እምነትን ተኣምኖን እያ እተንጸባርቕ። ኣብ ጸሎትካ ነዚ ኩሉ ባህርያት ኣምላኽ እንተ ዘይዘርዚርካዮ እኳ፣ ናብኡ ምጽላይካ ጥራሕ ንኣምላኽ የኽብሮ እዩ። ብንጹህ ልብን ብሓቅን እምበር ብግብዝነት ትጽሊ እንተኾንካ ግና፣ መልእኽቲ ጸሎትካ ሕማቕ እዩ ዝኸውን። ካብ ጸሎት ክትብሎ እውን ላግጺ ክትብሎ ስለ ዝቐልል፣ እግዚኣብሔር ብጸሎትካ ይኹርን ይፈርድን እምበር ኣይሰምርን እዩ። መዝሙር ዳዊት ምዕራፍ 80 ቁጽሪ 4፣ ምዕራፍ 109 ቁጽሪ 7። እግዚኣብሔር ናይ ፈራሕቱ ጸሎት ዝፍጽመሉ ምኽንያት ንፍቓዶም ኣብ ትሕቲ ፍቓዱ ኣግዚኦም ስለ ዝጽልዩ እዩ። ሓደ ካብ ዓበይቲ ረብሓታት ናይ ፍርሃት እግዚኣብሔር ካብ ፍቓድ ኣምላኽ ከይትወጽእ ዝሕልወካ ምዃኑ እዩ። ንፍቓዱ ኣለሊኻ ክትፈልጦ እንተዘይከኣልካ እኳ፣ ኣብ ግዜ ጸሎትካ ልክዕ ከም ጐይታኻ ፍቓድካ ደኣ እምበር ፍቓደይሲ ኣይኹን ስለ እትብል፣ ገና ካብ ሓጹር ፍቓድካ ኣይወጻእኻን ዘለኻ። ቀዳማይ ዮሃንስ ምዕራፍ 5 ቁጽሪ 4፣ ማቴዎስ 26 ቁጽሪ 39 ክሳብ 42። እግዚኣብሔር ድማ ነቲ ንሱ ኣብ ዋጋ ዕዳጋ ዘየእትዎ ልኡላዊ ባህርዩ ኣብ ጸሎትካ ከተኽብረሉ ምስ ዝርኢ፣ በቲ ንዕኡ ዘኽበርካሉ መጠን ንፍቓድካን ጸሎትካን ክብሪ ሂቡ ፍቓድካ ይመልኣልካ። ንፍቓዱን ልኡላውነቱን ኣብ ጸሎትካ እንተ ግሂስካዮ ግና ጸሎትካ ሓጢኣት ይኾነልካ፣ መልሲ ድማ ኣይትረክብን። ዋላ ፍቓድካ እንተመልኣልካ እኳ ንነፍስኻ ዘማስን ጎዳኢኻ ይኸውን እምበር ዝጠቕመካ ኣይከውንን እዩ። ኣብ በረኻ ኣዝዮም ተመነዩ፣ ኣብቲ ጽምዋ ንእግዚኣብሔር ፈተኑ፣ ንሱ ኸኣ ዝለመንዎ ሃቦም፣ ግናኸ ንነፍሶም ዕብራን ለኣኸሎም። መዝሙር 106 ቁጽሪ 14 ክሳብ 15። ንልቢ ኣምላኽ ዘስምሩ ሓያሎ ናይ ጸሎት ኣቦታት ኣለዉና። ጸሎት ንጉስ ሰሎሞን። ቀዳማይ ነገስት ምዕራፍ 3 ቁጽሪ 5ን 7 ክሳብ 13። ሰሎሞን ንኹሉ ስጋዊ ኣርእስታት ንጎና ሓዲጉ፣ መንፈሳዊ ህያብ ማለት ምስትውዓል ጥበብን ምልማኑ ንእግዚኣብሔር ንዓይነት ጸሎቱ ከድንቕ ገበሮ። እግዚኣብሔር ንጸሎት ሰብ ዘድንቕ ብዘይካ ኣብ ናይ ሰሎሞን ኣብ ካልእ ኣይተራእየን። ንጸሎቱ ካብ ምናቕ ሓሊፉ ግና ቅድሚኡን ድሕሪኡን ዘይተዋህበ መጠን ናይ ጥበብ ሃቦ። ዘይለመኖ ማእለያ ዘይብሉ ካልእ ብዙሕ ነገር ድማ ሃቦ። ሰሎሞን ብጸሎቱ ንልቢ ኣምላኽ ረኺብዎ እዩ። ጸሎት ሮማዊ ሓለቓ ሚእቲ። ወንጌል ሉቃስ ምዕራፍ 7 ቁጽሪ 2 ክሳብ 10፣ ማቴዎስ 8 ቁጽሪ 5 ክሳብ 13። እዚ ሓለቓ ሚእቲ ኣብ ጸሎቱ ዘንጸባርቖም ባህርያት ኣዝዮም ዝድነቑን መሰጥትን እዮም። ጐይታ ዘድነቖ ልዑል እምነት። ሉቃስ 7:9። ካብ ስቡርን ቅጥቁጡን ልቢ ዝወጸ ኣዝዩ ልዑል ትሕትና። ሉቃስ 7 ቁጽሪ 6 ክሳብ 7። ኣዝዩ ዓሚቕ ምስትውዓል። ሉቃስ 7 ካብ 7 ክሳብ 9። እቶም ንእግዚኣብሔር ዝፈርሑ ሰባት እዮም ከምዚ ዝዓይነቱ ልቢ ንኣምላኽ ዝምስጥ ጸሎት ክጽልዩ ዝኽእሉ። እግዚኣብሔር ናይቶም ብፍርሓቱ ስቡር ልብን ቅጥቁጥ መንፈስን ዘጥረዩ ሰባት ጸሎት ከም ምዑዝ መስዋእቲ እዩ ዝብህጎን ዘኽብሮን። መዝሙር ዳዊት 66 ምዕራፍ ቁጽሪ 17 ክሳብ 20፣ 102 ቁጽሪ 17፣ 116 ካብ 1 ክሳብ 2፣ ከምኡ እውን ብዙሕ ተወሳኺ ጥቕስታት ኣለዎ። ናይቲ ብዕውሩ ተወሊዱ ብጎይታ ዝተፈወሰ ሰብ ጸሎት፣ ፍቓድ ኣምላኽን ፍርሃት እግዚኣብሔርን ዘለወን ዝምድና ብዘደንቕ መገዲ ገሊጽዎ ኣሎ። ንኣምላኽ ዝፈርህ ፍቓዱ እውን ዝገብር እንተሎ፣ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና። ዮሃንስ 9:31። እቶም ፈራሕቱ ሰኣን ምፍላጦም ወይ ሰኣን ምስትውዓሎም ካብ ፍቓድ ኣምላኽ ወጻኢ ዝኾነ ጸሎት እንተጸለዩ እኳ፣ እግዚኣብሔር ነቲ ፍቓዱ ዝኾነን ንዕኡ ዘኽብርን ነቲ ጸላዪ ባህሪኡ ድማ ዘርብሕ መልሲ ይህቦ እምበር ዝጎድኦ መልሲ ጸሎት ኣይህቦን እዩ። ናይዚ ጽቡቕ ኣብነትና ሃዋርያ ጳውሎስ እዩ። እቲ ካብ ትዕቢት ክስውሮ ዝተዋህቦ ሕማም ክርሕቐሉ ምስ ጸለየ፣ እግዚኣብሔር ፈቓዱ ብምግላጽ ሃዋርያኡ ከም ዝቕበላ ገበረ እምበር፣ ንፈቓድ ርእሱ ኣሕሊፉ ክህቦ ኣይፈተወን። 2ይ ቆሮንቶስ 12 ካብ 7 ክሳብ 10። እቲ ናይ ኣምላኽ ሰብ ፍቓድ ኣምላኽ ዘይምዃኑ እናፈለጠ ብጸሎቱ እንተ ተሃላሊኹ ግና ካብ ፍርሃት ኣምላኽ ርሒቑ ከም ዘሎ ዓብዪ መረጋገጺ እዩ። ይቕሬታ፣ እቲ ናይ ኣምላኽ ሰብ ፍቓድ ኣምላኽ ዘይምዃኑ እናፈለጠ ብጸሎቱ እንተ ተሃላሊኹ ግና ካብ ፍርሃት ኣምላኽ ርሒቑ ከም ዘሎ ዓብዪ መረጋገጺ እዩ። ብኸምዚ ዝዓይነቱ ጸሎት ርእሱ ናይ ዝበደለ ሰብ ኣብነትና ንጉስ ህዝቅያስ እዩ። ትንቢት ኢሳያስ 38 ካብ 1 ክሳብ 5፣ 39 ካብ 1 ክሳብ 8፣ መዝሙር ዳዊት 106 ቁጽሪ 14 ክሳብ 15። እምበኣር ፍቓድናን ፍቓዱን ዝሳነየሉ ጸሎት ክንጽሊ፣ ዝጸለናዮ ክንረክብን ዘኽእለና ፍርሃት እግዚኣብሔር እዩ እሞ፣ ፍርሃት እግዚኣብሔር ወርትግ፣ ብፍርሃት እግዚኣብሔር ወርትግ ሃብታማት ንኹን። ከምኡ ክንከውን ከኣ እግዚኣብሔር ይደግፈና። መበል 15፣ ካብ ሞት ትናገፍ ህይወት ትረክብ። እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜትን ብህይወት ከተንብሮም፣ ዓይኒ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እያ። መዝሙር ዳዊት 33 ቁጽሪ 18 ክሳብ 19። ሞትን ህይወትን ኣብ ትሕቲ ስልጣን ናይ እግዚኣብሔር እዩ። ንሞትን ህይወትን ኣብ ቅድሜና ንምርጫ ዘቕርበልና እውን ባዕሉ እግዚኣብሔር እዩ። ዘዳግም 30:19። ሰይጣን ናይ ሞት መልኣኽ ምዃኑ ፍሉጥ እኳ እንተኾነ፣ እግዚኣብሔር እንተዘይፈቒድሉ ይትረፍ ኣብቶም ዘይናቱ ፈራሕቲ ኣምላኽ ኣብ ህይወት ናይቶም ሰዓብቱ ረሲኣን እኳ ፈጺሙ ስልጣን የብሉን። እዚ ድማ ኣብ ህይወት ኢዮብ ጻድቕን ኣከኣብ ረሲእን ብንጹር ተራእዩ እዩ። ንኢዮብ ክፍትኖ እኳ እንተፈቐደሉ፣ ከይቀትሎ ግን ንህይወቱ ገና ተጠንቀቕ ኢሉ ደረቶ። ኢዮብ ምዕራፍ 2 ቁጽሪ 4 ክሳብ 7። እግዚኣብሔር ንኣከኣብ ክቐትሎ ምስ ወሰነ፣ ነቶም ናይ ሞት መናፍስቲ ናይ ኣቀታትላ እማመ ከቕርቡ ሓተቶም። ኩላቶም ነናቶም እንተቕረቡ እኳ፣ እቲ ኣብ ኣፍ ኩሎም ነቢያቱ ሓሳዊ መንፈስ ክኸውን እየ ዝብል እማመ ዘቕረበ ርኹስ መንፈስ ደኣ ተዓወተ። ስለዚ ዋላ እቲ ረሲእ ሰብ እኳ ብኸመይ ከም ዝመውት፣ ኣበይ ከም ዝመውት፣ መዓስ ከም ዝመውት ዝውስን በይኑ እግዚኣብሔር እዩ። ቀዳማይ ነገስት ምዕራፍ 22 ቁጽሪ 19 ክሳብ 23። ቅዱስ ዳዊት እግዚኣብሔር ኣብ ህይወትን ሞትን ቅዱሳን ዘለዎ ግደን ስልጣንን ገሊጹልና እዩ። መዝሙር 100፣ ይቕሬታ፣ መዝሙር 68 ቁጽሪ 20፣ ምዕራፍ 48 ቁጽሪ 14። ኣብ መጽሓፍ ቅዱስና እቶም ዕድመ ጸጊቦም ብሽምግልና ዝቕበሩ ኩላቶም ኣቦታት ፈራሕቲ እግዚኣብሔር እዮም ዝነበሩ እዩ። ዘፍጥረት 15:15፣ ዘፍጥረት 25:8፣ ዘፍጥረት 35:29፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ኣብ ቃል እግዚኣብሔር እቶም ዕድመ ዘንውሑ ተባሂሎም ተጠቒሶም ዘለዉ ኩሎም ፈራሕቲ እግዚኣብሔር ጥራሕ ክፍጽምዎም ዝኽእሉ እዙዛት እዮም። ዘጸኣት 23:26፣ ዘዳግም 4 ቁጽሪ 1፣ ዘዳግም 40 ቁጽሪ 5፣ ይቕሬታ፣ ዘዳግም 4 ቁጽሪ 1ን 40ን፣ ዘዳግም 5 ቁጽሪ 16፣ ካልእ እውን ብዙሕ ጥቕስታት ተወሰኽቲ ኣለዎ። ሰይጣን ንኹሉ ህዝቢ ዓለም ብፍርሓት ሞት ይገዝኣ ነበረ። ብዘይካ እቲ ስግው ቃል ክርስቶስ ንሞት ክስዕሮ ዝኸኣለ ሓደ እኳ ኣይተረኽበን። ንሱ ብሞቱ ንሞት ምስ ሰዓረ፣ ሞት ዘፍርህ ዘይኮነስ፣ ብክርስቶስ ዝኣመነ ኩሉ ናብ ሕቑፊ ኣምላኽ መሰጋገሪ ድልድል ናይ ምዃን ተቐየረ። ከም ሞት ዘይኮነስ፣ ከም ምንቅጥቃጥ ድንኳን፣ ከም ትኽስታ ድቃስ ክግለጽ ጀመረ። ዕብራውያን ምዕራፍ 2 ቁጽሪ 4 ክሳብ 16፣ ፊልጵስዩስ ምዕራፍ 1:20 ክሳብ 21፣ ቀዳማይ ቆሮንቶስ ምዕራፍ 15 ቁጽሪ 20 ክሳብ 57፣ ከምኡውን ተወሳኺ ጥቕስታት ኣለዎ። እቲ ብክርስቶስ ኢየሱስ ብፍርሃት እግዚኣብሔር ዝመላለስ ሰብ በዚ ምድራዊ ዓሰርተታት ዓመታት ዘይኮነስ ብዘለኣለም እዩ ዝቖጽር። ነቲ ኣብ ክርስቶስ ዘሎ ሰብ ኣብ 100 ዓመቱ እንተሞተ ተባሪኹ፣ ኣብ 20 ዓመታት እንተሞተ ድማ ተቐዚፉ ክበሃለሉ ኣይግባእን እዩ። ምኽንያቱ ናብ ዝዓበየ ክብርን ናብ ዝነውሐ ዕረፍትን እዩ ዝኣቱ ዘሎ። ራእይ ዮሃንስ ምዕራፍ 6 ቁጽሪ 9 ክሳብ 11፣ መዝሙር ዳዊት 116 ቁጽሪ 15፣ ኢሳያስ 57 ካብ 1 ክሳብ 2። እቲ ዝዓበየ ምንጋፍ ግና እታ ኩሎም ፈራሕቲ እግዚኣብሔር ዝናገፉላ ትንሳኤ ዘይብላን ካልኣይ ሞት እያ። ራእይ 20 ቁጽሪ 4 ክሳብ 6፣ ቁጽሪ 13 ክሳብ 15፣ ምዕራፍ 21:8። ስለዚ ፈራሕቲ ኣምላኽ ክሳዕ እቲ ጐይታ ዝፈቐደሎም ዕድመ ካብ ሞት ስጋ ይናገፉ፣ ምስክሮም ምስ ፈጸሙ ድማ ብሞት ስጋ ካብዛ ዓለም እዚኣ ይናገፉ። ኣብ ግዜ ምጽኣት ክርስቶስ ድማ ካብቲ ካልኣይን ዘለኣለማውን ሞት ይናገፉ። ክብሪ ንዝኽሪ ስሙ ይኹን። እግዚኣብሔር ምስኣቶም ምስቶም ዝተዓወቱ ክፍሊ ክህልወና ቅዱስ ፍቓዱ ይኹነልና። ኣብዛ ቅድስቲ ምሸት ምናልባት ድሕር ኢልኩም ዝኣተኹም ኣብቲ ጥቕሚ ፍርሃት እግዚኣብሔር ወይ ፍርሃት እግዚኣብሔር ንምንታይ ይጠቅም ኣብ ዝብል ዓቢ ኣርእስትና ዝረኣናየን ንኡሳን ኣርእስቲ ረድኤትን ወልታን ይኾነልና። ቁጽሪ 13 ብጽእና የውህበና። መበል 14 ጸሎትና ይስማዕ፣ ፍቓድካ ይፍጸም። 15 ካብ ሞት ተናግፍ ህይወት ትረክብ ዝብሉ ንኡሳን ኣርእስቲ ኢና ክንርኢ ኣምሲና። ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹም ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ካብዚ ጥቕሚ ፍርሃት እግዚኣብሔር ኣብ ዝብሉ ርእስታት እንታይ ተማሂርና ሎሚ ቅድሚ ምባልና መዝሙር ክንዝምር ኢና። ንመዝሙር ዝተዳለኹም እንተለኹም ወይ ተዳለኹም እንተለኽን፣ ብፍላይ ከኣ ቅድሚ ሕጂ ዘሚርኩም ዘይትፈልጡ እንተ ደኣ ኣሊኹም ክቕበለኩም። ሕራይ ንመዝሙር ዝተዳለና እንተሊና። ዝተዳለወ ተደየለ ኣለኹ ክጽበ እየ። ሕራይ፣ ሕራይ። እግዚኣብሔር ጸጉ የብዝሓልኪ መኣዛ ቅዱሳን ሓብትና። ሕራይ ካልኦት ዘሚርኩም ዘይትፈልጡ ወይ ዘሚርክን ዘይትፈልጣ ሕጂ ዕድል ረኺብና ንእግዚኣብሔር ብመዝሙር ከነመስግኖ፣ ዝተገብረልና ውዕለት ብመዝሙር ክንገልጽ፣ ብመዝሙር ከነምልኾ ትብላ ወይ ትብሉ እንተሊኹም። ሕራይ መምህር ሳራ ኢድክን ሓፍ ኣቢልክን ኣለኽን? እወ፣ ካብታ ልክዕ ምስቲ ዝተምሃርናዮ ይኸይድ ኢለ እየ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝዓርፈሉ ጸግዐይ ዋልታይ ቀርኒ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝዓርፈሉ ጸግዐይ ዋልታይ ቀርኒ መድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፊየይ ኣምላኸይ ዝዓርፈሉ ጸግዐይ ዋልታይ ቀርኒ መድሓነይ። ኣሜን። ቃለ ህይወት፣ ቃለ ህይወት የስምዓልና መምህር ሳራ። ብርግጽ እዋ ንሊቀ መዘምራን ንሊቀ መዘምራን እግዚኣብሔር ካብ ኢድ ኩላቶም ጸላእቱን ካብ ኢድ ሳኦልን ምስ ኣናገፎ፣ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ እዩ። ወእግዚኣብሔር ሓይለይ ኤፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ፣ ልዕል ዝበለ ከውሐይ። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ደሓንኩ። መእሰር ሞት ከበበኒ፣ ወሓይዝ ብልያል ከኣ ሸበረኒ። ማእሰር ሲኦል ከበበኒ፣ መፈንጠራታት ሞት በጺሕኒ ነይሩ። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእወኹ። ንድምጸይ ካብ መቕደሱ ሰምዖ፣ ኣውያተይ እውን ኣብ ቅድሚኡ ኣብ ኣእዛኑ በጽሐ። ክብሪ ምስጋና ንዑ ይኹን። ናይ ኣቦና ዳዊት ህይወት ንሪኦ ኢና። ነቲ ዝሓለፈ ኩሉ እናዘከረ እግዚኣብሔር ከመይ ገይሩ ካብ ኣፍ ድቢ ከም ዘድሓኖ፣ እግዚኣብሔር ከመይ ገይሩ ካብ ኣፍ ኣንበሳ፣ ካብ ምንጋጋ ኣንበሳ በጊዕ ከውፅእ ከሎ ዝኾነ መሳርሒ መዋግኢ እውን ኣይነበሮን ማለት እዩ። ብድሕሪኡ ከመይ ገይሩ ኣብ ርእሲ ጎልያድ ሞጎስ ከም ዝሃቦ፣ ኩሎም ህዝቢ እስራኤል ራዕራዕ ዝብልሉ ናይ ነዊሕ ዓመት ተመክሮ ዝነበሮ መራሕ ውግእ ኣብ ቅድሚ ጎልያድ ሞጎስ ሂብዎ። ኣብ ቅድሚ እቲ ብውዲት ከጥፍኦ ዝደሊ ዝነበረ ሓለቕኡን ሓሙኡን ዝኾነ ሳኦል እግዚኣብሔር ከመይ ዝመሰለ ሞሳ ሞገስ ስለ ዝሃቦ፣ ቅድስቲ ቤተ ክርስቲያን ወለዳዊት እምኲናት እቺት ሰለስተ ግዜ ፈተለ ቅትለት ኣካይድሉ፣ ካብኡ እውን ኣናጊፍዎ። ካብ ኣቤሴሎም ወዱ እውን ኣናጊፍዎ፣ መፈንቅለ መንግስቲ ገይሩ ንኽቐትሎ ንኸጥፍኦ ክንደይ ግዜ ዘይሃደኖ። ኣብቲ ጋት ንጉስ ኣኪሽ ዝበሃል ካብ ሳኦል ሃዲሙ ምስ ከደ፣ እዚ እቲ ዳዊት ሳኦል ቀተለ፣ ሽዑ ዳዊት ቀተለ እልፉ ዝተባህለሉ እዚ እዩ ምስ በልዎ፣ እቲ ንጉስ ከጥፍኦ ምስ ደለየ፣ ከምዚ ዝሓመመ ዕቡድ ሰብ መሲሉ ምስ ለዘየ ኩሉ ጭሕሙ ብልዛይ ምስ ተባላሸወ፣ ጽሉላት ደስ ኢነ እየ፣ ጽሉል ተምጹለይ፣ ኪዱ ርሕቕዎ ኢሉ ብኸምኡ ነብሱ ከም ዝደሓነት። ነዚ ኩሉ እንዳዘከረ እዩ እምበኣረይ፣ እግዚኣብሔር ሓይለይ ወእግዚኣብሔር ሓይለይ የፍቅረካ እየ እንዳበለ ዝጽሊ ዝነበረ። እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ወልታይ ቀርኒ ምድሓነይ፣ ዝዕል ዝበለ ከውሐይ። ሎሚ ኸዓ ንሕና ክንዝምሮ ከለና ነቲ መዝሙር እግዚኣብሔር ዘሰጋገረና፣ ካባይ ጀሚርኩም እግዚኣብሔር ዘሰጋገረና እቲ ንፈልጦ ዘይንፈልጦ ንሕና እውን ካብ ክንደይ ጸበባ ናባና ከጥቅዕ ንዓና ናብ ሓደጋ ዘእቱ ከይፈለጥናዮ እግዚኣብሔር ዘናገፈና እውን ቁጽሪ የብሉን። እቲ ዘናገፈና ጥራይ እንተቆጺርናዮ ኸዓ ውሑድ ኣይኮነን እሞ መምህር ሳራ ዝማሬ መላእኽቲ የስምዓልና። ነቶም ዝሰማዕና እውን ዝማሬ መላእኽቲ የስምዓና። ዘበነ ኣገልግሎትክን ይባርኽ እግዚኣብሔር። ሓራይ እዚ መዝሙር እዚ ምስ ቃል እግዚኣብሔር ይሰማማዕ ዶ? ነዚ ምስ ቃል እግዚኣብሔር ንምስምማዕ ብቃል እግዚኣብሔር መሰረት ንርኣዮ። ሓራይ እግዚኣብሔር ዕርዲ እዩ፣ እግዚኣብሔር ወልታ እዩ፣ እግዚኣብሔር ጸግዒ እዩ፣ እግዚኣብሔር መጸናንዒ እዩ፣ እግዚኣብሔር መናገፊ እዩ ዝብል መንነት እግዚኣብሔር ዝገልጽ መዝሙር፣ ብቐጥታ መንነት እግዚኣብሔር ዝገልጽ መዝሙር እዩ። ሕራይ። ትርሓስ ክብል ዶ ኣቦና? ሕራይ። ክብሪ ንዓይ ይኹን፣ ከመይ ኣምሲኹም ኩልኹም ስድራ? ኣሜን። እንኳዕ ደሓን መጻኹም፣ እንኳዕ ደሓን መጻኹም። እግዚኣብሔር ይመስገን። መዝሙር ዳዊት 27 ቁጽሪ 1፣ እግዚኣብሔር ብርሃነይን መድሓንየይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ምሳት ኸይድ ከነስምዕ። ብጣዕሚ፣ ብጣዕሚ እግዚኣብሔር ይመስገን። ካብቶም ወሃብቲ ሓይልታት ምዕራፋት ዝበሃሉ እዮም ማለት እዩ። መዝሙር ዳዊት ምዕራፍ 27 ካብቶም ወሃብቲ ሓይልታት፣ ፓወር ጊቨር ቻፕተርስ ዝብልዎም ማለት እዩ። ቃለ ህይወት የስምዓልና ኣዴና ትርሓስ፣ ናይ ብሓቂ። ሕራይ፣ ሓብትና ጊደና ኸዓ ብቴክስት ገይራ መዝሙር ዳዊት 108 ቁጽሪ 2 ልኢኻትልና ኣላ። መጽሓፍ ዝሓዝኩም ከተንብቡልና። ኣብ ጸሎትኩም ክትዝክርዋ ኩሉ ግዜ ብዩቱብ ስለ ትከታተል ጊደና ሓብትና ብስራሕ ኮይና ኩሉ ግዜ ኣብ ነፍሲ ወከፍ ጉባኤና ሓንቲ ጥቕሲ ኣነ ከይረኣኽዎ እንተዘይሓሊፈ ሓንቲ ጥቕሲ፣ ሓንቲ ጥቕሲ ትሰደልና እያ። ስለዚ ጊደና ሓብትና ዘመን ኣገልግሎትኪ ይባርኽ፣ ብሓዳርኪ፣ ብደቅኺ፣ ብደቂ ደቅኺ ተሓጎሲ። ሕራይ፣ መዝሙር ዳዊት ምዕራፍ 18 ቁጽሪ 2 ዘንብበልና መጽሓፍ ዝሓዝኩም። ኣለኹ ኣነ ኣቦና መርጌታ። ሕራይ፣ ኣንብብያ መኣዛ ቅዱሳን። መዝሙር ዳዊት ምዕራፍ 18 ቁጽሪ 2። ቁጽሪ 2። ቁጽሪ 2፣ ሕራይ። እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸጉዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ከውለይ እዩ። ኣሜን። እግዚኣብሔር ይመስገን፣ እግዚኣብሔር ይመስገን። ስለዚ ነቲ ዝተገብረሉ ኩሉ ውዕለት እንዳዘከረ፣ ሕራይ፣ ክብሪ ምስጋና ንዑ ይኹን። ፍረወይና ሓብትና ኸዓ መዝሙር ዳዊት 129 ቁጽሪ 12ን 34ን ሰዲዳህልና ኣላ። መጽሓፍ ዝሓዝኩም እንተሊኹም። መዝሙር 129። ኣነ ዶ ከንብብ ኣቦይ መርጌታ? ሕራይ። 129 ክንደይ? ቁጽሪ 12 ትብል ኣላ። የብላን፣ ሸሞንተ እያ ወዲኣ ዘላ ናተይ። 129። ኦኬ። ደሓን እስኪ እታ መወዳእታ ኣንብባ። ቁጽሪ 8። እወ። ሓለፍቲ መንገዲ ድማ በረኸት እግዚኣብሔር ኣብ ልዕሌኹም ይኹን፣ ብስም እግዚኣብሔር ንባርኸኩም ኣለና ኣይብሉን። ኦኬ። ምናልባት ኣብቲ ጥቕስታት ምናልባት 30 ትኾን። እስኪ 30። ረድኤት ንምርካብ ዝግበር ጸሎት እዩ ዝብል ዘሎ፣ ግን ኣሽታውን ሸሞንተ እያ። ምናልባሽ ካብ ሞባይል ይኸውን፣ I don't know፣ ርግጸኛ ኣይኮንኩን። ሕራይ ፍረወይና ሓብትና ሓደ፣ ክልተ፣ ሰለስተ፣ ኣርባዕተ ተጻሒፈን ኣለዋ። መፍለይ ጥቕሲ እዚ ስርዓተ ነጥቢ እባ ግበርለን። ምዕራፍ ክንደይ፣ ቁጽሪ ክንደይ ምዃና ካልኣይ ግዜ ጸሓፍልና። ደሓን ትከታተል ኣላ፣ ትጽሕፍ ኣላ። ክሳብ ፍረወይና ኣሪማ ትሰደልና። ካልኦት እግዚኣብሔር ሓይለይ ዕርደይ፣ እግዚኣብሔር፣ ኦ እግዚኣብሔር ሓይለይ ኣፍቅረካ ኢሉ እዩ ዝጅምር። ኦ እግዚኣብሔር ሓይለይ፣ ብምሉእ ሓይለይ ዘይኮነስ፣ ኦ እግዚኣብሔር ሓይለይ፣ ሓይለይ ኣፍቅረካ እየ። እግዚኣብሔር ሓይለይ ኢኻ እዩ ዝብል ዘሎ ማለት እዩ። ኣነ ዶ ክብል ኣቦይ መርጌታ ከለኹ? ሕራይ፣ ሕራይ። ፍረወይና ሓብተይ ምዕራፍ 12 ቁጽሪ 34 ዶ ትኸውን? ምናልባት ድሕር ጽቡቕ ኣለ። ቀጽል፣ ቀጽል። ሕራይ። መዝሙር 121። እወ። ካብ 1 ክሳብ፣ ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይተኽስን። እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። ፀሓይ ብመዓልቲ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሔር ካብ እከይ ዘበለ ክሕልወካ ንነፍስኻ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም ምውፃእካን ምእታውካን ክሕሉ እዩ። እግዚኣብሔር ይመስገን፣ እግዚኣብሔር ይመስገን። መፈላለይ ጥቕስታት ስለ ዘይነበረን እያ 1:2 1:4 ስለ ዝነበራ፣ ንዓ እያ ኣፍረወይኒ ሓፍትና እውን ኣሪማ ሰዲዳታ ኣላ። ቃለ ህይወት የስምዓልና። እቲ ንዓይ ዝሕሉ ኣይድቅስን ኣይታኸስን። እዚ እውን ካብቶም ወሃብቲ ሓይሊ ጥቕስታት እዩ ማለት እዩ። ስለ ህይወትና ክንጽልዮ ከለና፣ ስለ ስድራና፣ ስለ ደቅና፣ ስለ ካልኦት ክንጽልዮ ከለና፣ እቲ ንእከለ ዝሕሉ፣ ስለ ነብስና ክንጽልዮ ከለና እውን እቲ ንዓይ ዝሕሉ ኣይድቅስን ኣይታኸስን። እግዚኣብሔር ኣብ የማነይቲ ኢደይ ጽላለዩ፣ ፀሓይ ብመዓልቲ ወርሒ እውን ብለይቲ ኣይክወቕዓንን። ዕቑባ ናይ ገዛ ኣብ ትሕቲኡ መፂኻ ምስ ኣጽለልካ ጥራይ እዩ ዘዕቁብ። ጽላል ግን ኣብ ዝደለኻዮ፣ ኣብ ማይ፣ ኣብ ፀሓይ፣ ኣብ ዝደለኻዮ ቦታ ምሳኻ ተንቀሳቕሶ፣ ምሳ ተደለኻ ተዘርግሖ፣ ተደለኻ ተዓጽፎ። ስለዚ እግዚኣብሔር እንታይ ኢሉ? ኣብ የማነይቲ ኢደይ ጽላለዩ፣ ፀሓይ ብመዓልቲ ወርሒ እውን ብለይቲ ኣይክጎድኣንን እዩ። እግዚኣብሔር ካብ ከይ ዘበለ ክሕልወኒ፣ ንነብሰይ እውን ክሕልዋ፣ እግዚኣብሔር ካብ ሕጂ ንዘለኣለም ምእታወይን ምጽአይን ክባርኽ እዩ። ስለዚ ንገዛእ ርእስና ክንጽልዮ ከለና፣ እቲ ንዓይ ዝሕሉ፣ ሽምና እንዳጠቐስና፣ እቲ ንዓይ ዝሕሉ እግዚኣብሔር፣ ኣታ ንዓይ እትሕሉ እግዚኣብሔር ኣይትድቅስን ኣይትታኸስን ኢኻ። ስለዚ ኸ እዮም ወሃብቲ ሓይሊ ምዕራፋት ዝብልዎም ማለት እዩ። ቃለ ህይወት የስምዓልና። ሕራይ ከም ፍቓድ እግዚኣብሔር ሎሚ ካብዚ ሎሚ ዝተምሃርናዮ ሎሚ እዚ ተረዲኤ ዝብል ኣብቲ ፍርሃት እግዚኣብሔር ንምንታይ ይጠቅም ወይ ጥቕሚ ፍርሃት እግዚኣብሔር፣ ኣብኡ ኢና ዘለና ማለት እዩ። ሎሚ ካብ 12 ክሳብ 15 ዘሎ ኣርባዕተ ንኡሳት ኣርእስቲ ኢና ርኢና። ክደግመን እየ፣ ምናልባት እቶም ድሕር ኢልና ዝኣተና ምክትታሉ ምእንቲ ክጥዕመና። መበል 12 ረድኤትካን ዋልታን፣ ረድኤትን ዋልታን ይኾነልካ እዩ። ምናልባት ዋልታ ማለት ቀደም፣ ከምዚ ሕጂ እዚ ዘበናዊ ኣፅዋር ከይመፀ ከሎ ብኹናትን ብሰይፍን ክዋግኡ ከለዉ፣ ወልታ ዝበሃል ካብ ብሩር ዝስራሕ ዋልታ ወይ ሴፍ ክጎድኦ ዘይክእል ብጸጋማይ ኢዶም ሒዞም ነቲ ቀስቲ ክመጽእ ከሎ ኣብኡ እንዳሃረመ ነብሶም ከይተፈን ንደሓር ዝመልስሉ መሳርሒ እዩ ማለት እዩ። ረድኤትን ወልታን ይኾነልካ። መበል 13 ብጽና ይውህበካ። እቲ ንእግዚኣብሔር ዝፈርሕ ብትእዛዛቱ ባህ ዝብሎ ሰብ ብፁዕ እዩ። ዘርኡ ኣብ ምድሪ ክስልጥን ወለዶ ቁኑዓት ክባረኽ እዩ። ካብቲ ሎሚ ዝረኣናዮ ጥቕስታት ማለት እዩ። መበል 14 ጸሎትካ ይስማዕ፣ ፍቓድካ ይፍጸመልካ። እግዚኣብሔር ጸሎት ቶም ዝልምኑ ዝፈርሕዎ ይሰምዕ፣ ፍቓዶም ይፍጽም፣ የናግፎም ከዓ ዝብል ጥቕሲ ርኢናዮ። መበል 15 ካብ ሞት ትናገፍ ህይወት ይህበካ። ካብ ሞት ትናገፍ ህይወት ይህበካ። ነዚኦም ኣርእስታት ኢና ርኢና። ስለዚ ኣብዚ ናይ ሎሚ ኾን ኣብዚ ናይ ዝሓለፈ ካብዚ ናይ ሎሚ መዓንቲ እዚ ተማሂረ ወይ ካብዚ ናይ ሎሚ መዓንቲ ዘይበረሃለይ ኣብዚ ኣሎ ንብሎ ነገር ተሎ እቲ ግዜ ናይ ጉባኤ እዩ። ኩላህና እግዚኣብሔር ብዝፈቐዶ ኩላህና ንሳተፍ። ብዙሕ ግዜ እቲ ቃል እግዚኣብሔር መቐረት ዝህልዎ ወይ ኣብ ህይወትና ህይወት ዘርኢ ዝበቁል ነቲ ቃል ኣምላኽ ምስ ህይወትና ከምቲ ኣቦና ዳዊት ነቲ ዝሓለፎ ነገር፣ ምኽንያቱ እቲ ንዝሓለፎ ነገር ከስተንትን ከሎ እንታይ እንዳበለ ይጽሊ ነይሩ? ኣምላኽ ምሳና እንደዘይነብር፣ ኣምላኽ ምሳይ እንደዘይነብር፣ ኣምላኽ እንደዘይጣበቐለይ፣ ኣምላኽ እንደዘየናግፈኒ፣ ኣምላኽ እንደዘየሰጋግረኒ። ስለዚ እቲ ቃል ኣብ ልብና ዝዓዝዝ እቲ ዝሓለፍናዮ ጽጋብ ይኹን ጥሜት፣ መከራ ይኹን ራህዋ፣ ጽቡቕ ይኹን ሕማቕ፣ ውድቀት ይኹን ትንሳኤ፣ ንዕኡ እናዘከርና ምስ ቃል እግዚኣብሔር ኣምላኽ ምሳና እንተዘይነብር፣ ኣምላኽ ምሳይ እንተዘይነብር ኢልና ክነስተንትኖ ከለና ዝያዳ እቲ ቃል ኣብ ህይወትና ህይወት ይረክብ፣ ይበቁል፣ ይፈሪ ከዓ ማለት እዩ። ሕራይ፣ እቲ ግዜና ንጠቐመሉ። ካብዚ ናይ ሎማዓንቲ እዚኣ ተረዲኤ፣ እዚኣ ተማሂረ ንብሎ እንተሎ፣ ንሱ እንተዘየልዩ ከዓ ካብ ናይ ሎማዓንቲ ዝነበረ እዚ ኣይበርሀን፣ መብርሂ ተወሳኺ የድልዮ ንብሎ እንተሎ። ኣቦና ንእሽተይ ዶ ክፍትን ኣነ? ሕራይ ኣዴና ትምኒት። ኖ፣ ኖ፣ ረዘነት እየ። ሕራይ፣ ሕራይ ሓፍትና ረዘነት። ኣብዛ ናይ ቁፅሪ 14 ጸሎትካ ይስማዕ፣ ተምሃርኩዋ ወይ ዝተረዳእኩዋ ነገር እንተ ደኣ ሃልያ፣ ፍርሃት እግዚኣብሔር ንጸሎት ከም ዘተባብዓና ሓንቲ ተረዲአ። ካልኣይቲ ከዓኒ ኣብ ንገብሮ ጸሎት ኣብዚኣ ናይ ድሕሪት ዘላ፣ እግዚኣብሔር ሲ ኩሉ እቲ ንገብሮ ጸሎት ኣይኮነን ድቕበሎ፣ ዋላ ፍርሃት እግዚኣብሔር ተሃሊና ንዓና ዝጠቕመና ንሱ ዝያዳ ስለ ዝፈልጦ እቲ ንዓና ዝጠቕመና እዩ ድህበና እምበር ሓደ ሓደ ግዜ ጌጋ ጸሎት ከም ንጽሊ ተረዲኤ። ጽቡቕ። I think ንሳ ይመስለኒ ገሊፀ ኣይክእልን እየ፣ ኣይትሓዙለይ እምበር ኣሎ፣ ጽቡቕ። ሰኔን ተረዲኤናኒ። ጽቡቕ ኣሎ፣ ጽቡቕ ኣሎ ረዘነት ሓፍትና። ኣይክእልን እየ ኣይንብል ኢና። ምኽንያቱ እንታይ እዩ ዝብል ዘሎ? ንዝኣምን ኩሉ ይከኣል። ንሕና ኣይንኽእልን ኢና። ምስቲ ዝኽእል ኣምላኽና፣ ብሓይሊ ናይቲ ዝኽእል ኣምላኽና ግን ኩሉ ንኽእል ማለት እዩ። ጽቡቕ ኢኺ ኣስተንቲንኪ። እግዚኣብሔር ጸሎት ከም ዝሰምዕ፣ እግዚኣብሔር ጸሎት ከም ዝሰምዕ። ዳዊት መንእሰይ፣ ቅሬታ ኣብቲ ናይ ሎም ዝረኣናዮ ኣብነታዊ ዝኾነ፣ ነቲ ኣብነት ከዓ እንድሕር ዘኪርናዮ፣ ኣብቲ ሎሚ ዝረኣናዮ ኣብዚ ርእሲ እዚ፣ ሰሎሞን እግዚኣብሔር ዘድለየካ ክበካስ ዘድልየካ ለምነኒ ኢልዎ እግዚኣብሔር። እዚ ናጽነት እዚ ይሂብዎ ማለት። ሎሚ ኣነን ከማይ ዝመሰሉ ሰባትን እንታይ ትደልዩ ዝደለኹሞ ለምኑ እንተንበሃል እንታይ ምበልና? ኣምላኽ ቅረ በለልና። ዘድልየካ ዘበለ ክበካ ለምነኒ ምስ በሎ ሰሎሞን እንታይ ኢልዎ? ኣብ ሕፃንነተይ ኣብዚ ወንበር ናይ ኣቦይ ኣብ ስልጣን መሪሕነት ናይ ህዝቢ ስለ ዘቐመጥካኒ፣ እዚ ህዝቢ እዚ ኸዓ ትሪኦ ኣለኻ። ኣነ ኸዓ መእተውየይ መውፅእየይ ዘይፈልጥ መንእሰየ። ስለዚ ክፉእ ካብ ጽቡቕ ፈልየ ክፈልጥ፣ ንህዝብኻ ኸዓ ብሓቂ ብቕንዕና ክመርሕ ከገልግል ምእንቲ ወኣምላኽ ዘስተውዕል ኣእምሮ ሃበኒ። እዚኣ ኢሉ ለሚንዎ ማለት። ኣብ ቀዳማይ ነገስት ምዕራፍ 3 ካብ 9 ጀሚርና እግዚኣብሔር ከዓ ኣዝዩ ተሓጎሰ። ነዊሕ ዕድመ ኣይደለኻን፣ ሃብትን ክብረትን ኣይደለኻን፣ ዓወት ኣብ ርእሲ ጸላእትኻ ኣይለመንካን፣ ኩሉ ናይ ስጋ ነገር ኣይለመንካን። ጥበብ ስለ ዘለመንካ፣ ምስትውዓል ስለ ዘለመንካ፣ ዝሓተትካኒ ምስትውዓል ሂበካ ኣለኹ፣ ካልእ ዘይሓተትካኒ እውን ቅድሜኻን ድሕሬኻን ዘይነበሩ ጥበብን ምስትውዓልን ሂበካ ኣለኹ ኢልዎ ማለት። እግዚኣብሔር ይመስገን። ካልእ ካብቶም ጸሎቶም ዝተሰምዐ ኣብዚ ናይ ሎማዓንቲ ዝረኣናዮ እቲ ኣብ የማን ጎይታ ዝተሰቕለ ሽፍታ እዩ ማለት። ስለዚ እንታይ ገሩ እቲ ጎረቤቱ እቲ ምስኡ ተሰቒሉ ዝነበረ ክቕልድ ከሎ፣ ኣታ ኣብ ክንዲ ዝመከራ ኣብ ኣፍ ሞት ከለኻስ እኳ ዶ ንኣምላኽ ኣይትፈርሕን ኢኻ? ንሕናስ ብግብርና ኢና፣ እዚ ግን ዋላ ሓንቲ እከይ ኣይገበረን ኢሉ። ሽዑ እንታይ ኢሉ? ንጎይታይ ብመንግስትኻ ተዘከረኒ ምስ በሎ፣ ሎሚ ኣብ ገነት ምሳይ ክትህሉ ኢኻ ኢሉ። ክብሪ ምስጋና ንዕ ይኹን። ሃረገወይኒ ሓብትና እንቋዕ ደሓን መጻኺ። ኢድካ ሓፍ ኣቢልክ ኣለኺ። እንቋዕ ደሓን ጸናሕኩም ስድራና፣ ከመይ ኢኹም ኩልኹም? ኣነ እኳ ጽቡቅ ገይረ ይከታተል እንደ ዘለኹ ብጣዕሚ ተስኪ ዋላ ኩሉ ሕማቅ እዩ ዘሎ እሞ፣ ግን ሕጂ ካብቲ ሕጂ ቁሩብ ተዛረብኩሞ ሓሳብ መፅእለይ ክዛረብ ደልየ በትክክል ተኸታቲለዮ ክብል ኣይክእልን እየ፣ ግን ሰብ ይቕረታ። ሕጂ ጸሎት ክንገብር እንከለና ስፐሲፊክሊ ኢንዲቪጁዋሊ ንዝሓቶ ወይ ንዛረቦ ንጸልቶ ነገር ኣሎ። ግን ካብ ማይክሮፎን ቁሩብ ዕሪ ኣብልያ፣ ናብ ገለ ጥውይ ኣብልያ ሃረገወይኒ ሓፍትና። ኦኬ፣ ሕጂ ኸ? ሕጂ ጽቡቕ ዶ ይስማዕ? ጽቡቕ ኣሎ፣ ጽቡቕ ኣሎ ሕጂ። ኦኬ። ሶ እቲ ጸሎት ክንገብር ወይ ክንሓትት እንከለና ወይ ዝኾነ ሓጎስ ይኹን ጸገም ይኹን ዝኾነ ነገር ኮይኑስ ክንዛረቦ እንከለና ናይ ግድን ኢንዲቪጁዋሊ ደጋጊምና ንዛረቦ ወይ ንጽልቶ ነገራት ኣሎ እሞ፣ ግን ብሓደ መልክዑ ከኣ እንታይ ይሓስብ፣ እግዚኣብሄር ሲ እቲ ዘድልየና ካባና ንላዕሊ ስለ ዝሓስበልና፣ ንምንታይ እዩ ተደጋጋሚ ዓይነት ሕቶን ዘረባን ዘድሊ ዝብል ከኣ ይመጸኒ። ግን ንባዕለይ ከኣ ጀስቲፋይ ክገብሮ ከለኹ፣ እግዚኣብሄር ንሕና ብኣእምሮና ንዓና ዝመስለና ነገር ኣሎ፣ ብእግዚኣብሄር ዓይኒ ድማ ካልእ ዓይነት ኮይኑ፣ ናህናን ናቱን ኣተሓሳስባ ፍሉይ ስለ ዝኸውን፣ ወይ ከኣ በቲ ውሽጢ ክንሓልፍ እንከለና ዝደልዮ ነገር ኣሎ፣ ካባና ዝጽበዮ ነገር ኣሎ ዶ ኮን ይኸውን እንዳበልኩ ይሓስብ ነይረ እሞ፣ I don't know, I could be wrong፣ ግን እግዚኣብሄር ሓደ ሓደ ግዜ እንታይ ኮይኑ ዝስምዐና፣ ከምዚ ጸማም ዘይሰምዕ ኮይኑ ዝስምዐና እውን ይኸውን እዩ። ግን እግዚኣብሄር ይሰምዕ፣ ይፈልጥ እዩ ኩሉ ነገር። ንምንታይ ደኣ ሰብ ብስቓይ ክሓልፍ ይደሊ ድዩ? ግን ካብቲ ስቓይ ከኣ ክንመሃሮ ዘለና ነገራት እውን ከም ዘሎ ከኣ ይርድኣኒ እሞ፣ ቁሩብተይ ምናልባት ንሱ ተረድኡና ኢለ እየ። እግዚኣብሔር ይመስገን። መጀመርያ እንኳዕ ደሓን መጻእኺ ሃረገወይኒ ሓብትና። እግዚኣብሔር ይመስገን፣ እንኳዕ ደሓን ጸናሕኩም። ምናልባት እቶም ድሕር ኢልኩም ዝመጻኹም ዘይትፈልጥዋ፣ ካብተን ኣዝየን ንጡፋት ኣዴታትን ኣሕዋትን እያ ነይራ። ብስራሕ ድዩ ብጸገም ድዩ ብዙሕ ኣብዚ ሎሚ ግዜ ብዙሕ ኣይሰማዕናክን እሞ ሎሚ እንኳዕ ደሓን መጻኺ ሃረገወይኒ ሓብትና። እንኳዕ ደሓን ጸናሕኩም። Thank you። እወ፣ እግዚኣብሔር እንታይ በለ? እግዚኣብሔር ከ እንታይ ተዛረበ? በሉ ይብለና ማለት እዩ። ሕጂ ቃል እግዚኣብሔር እንታይ እዩ ዝብለና እንድሕር ኢልና፣ መጀመርያ ኣብ ማቴዎስ 7:7ን 8ን፣ "ዝለመነ ኩሉ ይቕበል፣ ዝደለየ ድማ ይረክብ፣ ማዕጾ ኳሕኳሕ ዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም።" ብርግጽ ሓደ ሓደ ግዜ ነቲ ተደኒሱ ዝነበረ ኣምላኽሲ ክሳብ ክንደይ ንዓና ናጻ ፍቓድ ከም ዝሃበና፣ ኣምላኽ እየ ዘድልዮን ከኣ እፈልጥ እየ እሞ ኢሉ ባዕሉ ዘይኮነስ ናጻ ፍቓድ ናህና ሂብና። ዋላ ነቲ ተደኒሱ ዝነበረስ ክትሓዊ ዶ ትደሊ ኢኻ ኢሉ እዩ ዝሓቶ ነይሩ ማለት እዩ። ስለዚ እግዚኣብሔር ዘድልየና ይፈልጥ እዩ። እቲ ዘድልየና ክንሓቶ ከለና ግን ኣብ ጸሎት ካብቲ ጎይታ ዝመሃረና እቲ ዘድልየና ምስ ለመንና ሓንቲ ክንርስዓ ዘይብልና፣ "ፍቓድካ ደኣ እምበር ፍቓደይ ኣይኹን። ኣነ እዚ ደሊ ኣለኹ። ንዓይ እዚ ክትበኒ ደሊ ኣለኹ። ኣነ ሎሚ እዚ ከተልዕለለይ ደሊ ኣለኹ። ግን ፍቓድካ ደኣ እምበር ፍቓደይ ኣይኹን።" ጎይታ የሱስ ክርስቶስ ኣብ ጌተሴማኒ ነዚኣ እዩ ምሂርና ማለት እዩ። ነዛ ጽዋእ እዚኣ ካባይ የሕልፋ፣ ግን ምእንቲ እዚ እንድየ መጽየ፣ ፍቓድካ ደኣ እምበር ፍቓደይ ኣይኹን። ዋላ መከራን ጸበባን እንተኾነ እውን ካብዚ መከራ እዚ፣ ካብዚ ጸበባ እዚ ኣናግፈና። በዚ ጸበባ እዚ ክንሓልፍ ፍቓድካ እንተ ደኣ ኮይኑ ኸኣ ነዚ ዝኸውን ጸጋ ሃበና እዩ። መብዛሕትኡ ግዜ ኣብ ጸሎት ኣቦታትና ዘዘውትርዎ ኣዝዩ ጠቓሚ ዝኾነ ክንለማመዶ ዘለና፣ እቶም ኣቦታት እንታይ እዮም ዝጽልዩ? መጀመርያ እቶም ናይ እግዚኣብሔር ኣቦታት ትኹኑ ኣዴታት፣ እቶም ቅዱሳን ናይ እግዚኣብሔር ቅዱሳን፣ "ወእግዚኣብሔር ዘድልየና እንታይ ምዃኑ ትፈልጥ ኢኻ እሞ ዘድልየና ሃበና። እቲ ካባኻ ዝፈልየና፣ ንሕና ጽቡቕ ዝመስለና፣ ንሕና ጽቡቕ ኢልና ዝሓዝናዮ፣ ንሕና ጽቡቕ ኢልና ይጠቕመና ኢልና ዘጥረናዮ፣ ንዓና ዝጎድኣና ክህሉ ስለ ዝኽእል፣ እቲ ንሕና ዘይንፈልጦ ንዓና ዝጎድኣና ኸኣ እለየልና" ንብል። ኣዴና ራሄል ካብ ነቦኣን ንበዓል ቤታን ኣታሊላ፣ ኣቦኣ ዘይፈለጦ ናይ ኣቦኣ ጣኦት ሰሪቓ እያ ነቲ ምስኣ ሓቒፋቶ መጽያ ማለት እዩ። ግን ጎዲእዋ እምበር ኣይጠቐማን ማለት እዩ። ስለዚ ኩሉ ግዜ ክንጽሊ ከለና ኣብ ጸሎትና፣ "ወእግዚኣብሔር እቲ ዘድልየና እንታይ ምዃኑ ትፈልጥ ኢኻ፣ ዘድልየና ሃበና። እቲ ካባኻ ዝፈልየና ነገር ከኣ ኣርሕቐልና። ሃብቲ ክኸውን ይኽእል፣ ስልጣን ክኸውን ይኽእል፣ መልክዕ ክኸውን ይኽእል፣ ዝና ክኸውን ይኽእል፣ ሞያ ክኸውን ይኽእል። እቲ ካባኻ ዝፈልየና ዘበለ ኩሉ ካባና ቆሪጽካ ጓሓፎ" ኢልና ከምዚ ዓይነት ጸሎት ክንጽሊ ብጣዕሚ ጽቡቕ እዩ ማለት እዩ። ስለምንታይ እዩ ደኣኒ ብስቓይ ዘሕልፈና? ኣብ ዕብራውያን ምዕራፍ 12 ካብ 10 ጀሚሩ እንታይ ኣሎ? ወለድና፣ ስጋውያን ወለድና በቲ ጽቡቕ ዝመስሎም ይቐጽዑና እሞ ንእዘዞም ንቕበሎም ከዓ። እግዚኣብሔር ግና ናይ ቅድስንኡ ተማቐልቲ ምእንቲ ክንከውን ንጠቕምና እዩ ዝቐጽዓና እዩ። ካልእ እግዚኣብሔር ዋላ ብዘይ ምሃብ እውን ዝምልስ ኣምላኽ እዩ። ኣብዚ ናይ ሎሚ ርኢናዮ ነርና፣ ሓብትና ረዘነት እውን ጠቒሳታ ነይራ። ጳውሎስ ነዚ ሕማም ዛ ልዕለለይ ምስ በሎ፣ እዚ ሕማም ዛ ኣይለዓልን እዩ፣ ግን ጸጋይ ብድኻም እዩ ዝግለጽ ምስ በሎ እንታይ ኢሉ? ኣነ ክደክም ከለኹ ሓያል ኸውን ኢሉ። ብድኻመይ ብሕማመይ ክምካሐ፣ እንድሕር ብሕማም ጸጋ ዝርከብ ኮይኑ፣ እንድሕር ብሕማም ሞገስ ዝርከብ ኮይኑ፣ ብሕማመይ ከዓ ክሕጎስ እየ ኢሉ። ስለዚ ዋላ እዚ ኣይህበካን እየ። እዝን እዝን ክትልምነኒ ጸኒሕካ፣ እዝን እዝን ክትሓትኒ ጸኒሕኪ፣ እዚ ስለ ዘይጠቕመኪ ኣይህበክን እየ እንተ ኢሉ እውን እቲ ጸሎት ተመሊሱ ኣሎ ማለት እዩ። እግዚኣብሔር ብምሃብ ይምልስ፣ ብምኽላእ ከዓ ዝምልስ ኣምላኽ እዩ። ቃለ ህይወት የስምዓልና። ሓረጎይና ሓብትና ብድጋሚ እንቋዕ ደሓን መጻኺ። ኣሜን። እንቋዕ ደሓን ጸናሕኩም። ቃለ ህይወት የስምዓልና። እግዚኣብሔር ኣሜን፣ ኣሜን፣ ኣሜን። ሕራይ መምህር ሳራ። እሺ ኣቦይ መሪጌታ፣ ሕቶ እያ ዘላህኒ። ኣብቲ ብዛዕባ ብፅዕና ክንምሃር ከለና ናይ ማርታን ማርያም ማርያምን? እወ፣ ምሳሌ ሂብኩምና ነርኩም። በዚ ብናብራና እውን በቲ ንሪኦ ነገር ሲ ኩሉ ሻዕ እሳ እቲ ማርያም ንኣምላኽ ስለ ዘቐደመት እያ እንታይ ሽሙ ኮይና፣ እቲ ብፅዕና ረኺባ። ግን ከምዚ ሕጂ ንኣብነት ብሂወት ምስ ሰብ ዝተበለ ክተብል ትደሊ እሞ ንሰብ ግዜኻ ሰብ ክትሕግዝ ወይ ክትሕጉስ ኢልካ ትደሊ እሞ ግን ብጸሎት ድማ ክትነቅሕ ኣለካ፣ ምስ ኣምላኽ ሞር ክትቀርብ ኣለካ። ስለዚ ሓንሳብ ሓንሳብ ጸገም ንዓይ ብወገነይ ኢለ ይሓስብ። ኣነ ኣይ ቲንክ ንኩሉ ሰብ እውን ከምኡ ይጽገም ይኸውን። ንኣምላኽ ከቐድም ኣለኒ ኢለ ኩነታት ይገብር እሞ ህሊናይ ድማ ሓንሳብ ሓንሳብ ሰላም ይኸልኣኒ። ንምንታይ ከምዚ ኢለ ኣቢለዮም፣ ኣርሒቐዮም፣ ከምዚ ገበርኩን ዝግባኣኒ ገበርኩን ይብል። ብጸሎት ኩሉ ሻዕ ናብ ኣምላኽ ይቕርቦም እየ። ግን እሱ ይበልጽ ኢለ ስለ ዝኣምን ብጸሎት ክነቅሕ እደሊ። ግን ሓንሳብ ሓንሳብ ድማ ህሊና ይወቕሰይ። ነዞም ሰባት እዚኦም ሲ ኣርኣያ ዶ ኮይነዮም ናይ ጸሎት ዝገብር ሰብ ሲ ኮይነ ተስፋ ሂበዮም ደ ኢለ ነፍሰይ ይወቅስ። እና እዚ ሲ ኣጸቢቕኩም ክተብሉልና እደሊ። እግዚኣብሔር መስገን፣ እግዚኣብሔር መስገን። ናብ መወዳእታ ኣቦና ክድግፉኒ ዕድል ክህቦም እየ። እቲ ናይ ማርያን ናይ ማርታን ፍልልይ ኣብቲ ስራሕ፣ ኣብቲ ብፅሒት ስራሕ ኣይኮነን። ምክንያቱ ወለዲ እንታይ እዮም ኢሎሞ ዘለዉ? ባህታዊ ዘበህድኣት፣ ረድኢ ዘበጥብኣት፣ ድውይ ዘበኣኮቴት፣ እዚኦም ሓደ ዓይነት ጸጋ፣ ሓደ ዓይነት ኣብ ቅድሚ እግዚኣብሔር ዓስቢ ኣለዎም። ባህታዊ ዘበህድኣት ማለት እቲ ብህድኣት ኣብ ጾምን ጸሎትን ተዓጽዩ ዝጽሊ ባህታውን፣ እቲ ንዕኡ ዝረድእ ተምሃራይን፣ እቲ ሓሚሙ ንሕማሙ ብኣኮቴት ዝቕበሎን፣ ሰለስቲኦም ባህታዊ ዘበህድኣት፣ ረድኢ ዘበጥብኣት፣ ድውይ ዘበኣኮቴት ትብልዎም። ሕጂ ማርታ ተዓዮ ዝነበረት ናይ ርድእና ጸጋ እዩ፣ ናይ ርድእና ስራሕ እዩ። እቲ ስራሓ፣ ኣብቲ ስራሓ ኣይኮነን እቲ ጸገም። እቲ ጸገም ግን ነቲ ጸጋኣ ተለሊ ሰብ ኣይነበረትን። በቲ ጸጋኣ ዕግብቲ ኣይነበረትን። ንጎይታ እውን ትፈልጦ ኣይነበረትን። ነታ ንሓውኻ ከም ነፍስኻ ኣፍቅሮ ዝብል እውን ስለዚ ተማርር ነይራ። ጎይታ እንታይ ኢልዋ? ብብዙሕ ነገር ትስህር ኣለኺ ኢሉ። ማርታ፣ ማርታ፣ ብብዙሕ ነገር ትስህር ኣለኺ። ጸጋኣ ተረዲእዋ እንደ ዝኸውን ካብ ኢየሩሳሌም ናብ ቢታንያ መጺኡ ኣብ ገዛኣ ንሳ ዘዳለወቶ መግቢ፣ ንሳ ዘዳለወቶ መስተ፣ ንሳ ኣብ ዘንጸፈቶ መቐመጢ፣ እቲ ሰማይን ምድርን ዘይጸርዎ ኣምላኽ ኣብ ቤታ ክርከበላ ከሎ ካብዚ ዝዓቢ ጸጋ ኣይነበረን ማለት እዩ። ምኽንያቱ መምህር ኮይኑ ፈዋሲ ኮይኑ ዘይኮነስ ናብ እንዳ ዘካርያስ ናብ ኣዴና ኤልሳቤጥ ክኸይድ ከሎ ገና ናይ መዓልታት ዕሸል ኣብ ማሕፀን ኣዴና ቅድስት ድንግል ማርያም ከሎ ኣዴና ኤልሳቤጥ ኣደ ጎይታይ ናባይ ክትመፅስ እዚ ካበይ ኮነለይ? ሕጂ እቲ ምግላፅ መንፈስ ቅዱስ ስለ ዝረኸበት እዩ ማለት እዩ። ስለዚ ነዚ እያ ከተስተንትን ነይርዋ ማለት እዩ። እቲ ዝነበራ ናይ ርድእነት ጸጋ ምድላው፣ ንመግቢ ምድላው ጸጋ እዩ። ንሱ ካብቲ ናይ ርድእና ስራሕቲ እዩ። ኣብኡ ጽቡቕ ዝኾነ ግደ እዩ ነይርዋ። ንዑ ግን ከተለልዮ ኣይከኣለትን። እንተወሓደ ከም ኣዴና ኤልሳቤጥ እቲ ጎይታ ሰማይን ምድርን ዘይጸርዎ መድሓኒ ናብ ቤተይ ክመጽእ ኣነ ዝሰራሕክዎ መግቢ ክበልዕሲ እዚ ካበይ ኮነለይ ኢላ ከተመስግን ይግባኣ ነይሩ ማለት። ካልእ በይነይ ክደክም ግደይ ዶ የብልካን እዩ ትብሎ ማለት እዩ። ንሓደ ታራ ሰብ እውን ዘይትብሎ ቃል እዩ ማለት እዩ። መን ምዃኑ ምስኣ ዘሎ እውን ኣይፈለጠቶን። እዚ ኸዓ ነቲ ነገልግሎ ኣምላኽ እንድሕር ዘይንፈልጥ ኮይንና፣ እቲ ነገልግሎ ድኻም ጥራይ ኮይኑ እዩ ዝተርፍ ማለት እዩ። እዚ ኩሉ እንዳደኸምኩ መድሃኒ ዓለም ኣይሪኦን ድዩ ኣይፈልጦን ድዩ ኣነ ክንብል ከለና፣ ስለዚ፣ ማርታ፣ ንጎይታ ክትነቅፍ ጀሚራ። ካልእ ከዓ መንፈሳዊ ዘይኮነ ጥበብ ብጎይታኣ ገይራ፣ ብመምህራ ገይራ ንሓፍታ ክትእዝዝ ፈቲና ማለት እዩ። እዚ ብዙሓት ደቂ ዓለም ዝገብርዎ እዩ ማለት እዩ። ክረኽብዎ ንዘይክእሉ ሰብ ብካልእ ብዝቐርቦ ሰብ ገይሮም እንድዮም ብኣታሊሎም ተኣሽሙ ዝገብርዎ ብጣዕሚ ሓደገኛ ዝኾነ ኣሰራርሓ። ሕጂ ኣብቲ መግቢ ምድላዋ ኣይኮነን እቲ ጸገም ዝነበረ ማለት እዩ። ካልእ ብዙሕ እዩ እምበር እቲ ከም ርድእና ግን እቲ ሞያ ግን ዓቢ ነገር ምዃኑ እዮም ኣቦታት ኣቐሚጦሞ ዘለዉ። ምናልባት መሊሸያ ኸውን ተስፋ ገብር። ኣቦና ክድግፉኑ ከዓ ዕድል ክህቦም እየ። እወ፣ ተመሊሱ ኣሎ። Thank you. ሕራይ ቃለ ህይወት የስምዓልና። ኣሜን። ኣቦና ተወሳኺ ሓሳባት ኣብዛ ናይ መምህር ሳራ? ኣነ ኣቦና መሊስክማ ኢኹም ዋላ ሓንቲ የብለይን፣ ግን እንታይ እዩ ቁሩብ ከምቲ ዝበልኩሞ እቲ ናይ ማርታ ትሰርሖ ዝነበረት እውን ግዜኡ ዝሓለወ ኣይኮነን። ምኽንያቱ ጋሻ ኣብ ገዛኻ መጺእካ፣ ክትቅበል፣ ነቲ ጋሻ እውን ዝግባእ ክትገብረሉ ይግባእ እዩ። ግን ታራ ሰብ ኣይኮነን ኣብ ገዛኣ መጺኡ። እቲ ካብኣ ክትቅበሎ ዝግብኦ፣ ካብኡ ክትቅበሎ ዝግብኦ ወይ ካብኡ ክትሰምዖ ዝግባኣ ሰሚዓ ነቲ ዳሕራይ፣ ነቲ ቀዲማ ዝደኸመሉ ዳሕራይ ትደኽመሉ ዝነበረት ሰናይ ነገር እዩ ነይሩ። ካብቲ ኣብ ገዛኣ ዝኣተወ ጋሻ፣ ረድኤትን ካብ ቃሉ ሓይሊ ረኺባ ትኸውን ነበረት እውን በቲ ስራሕ ገዛ ደኺማ ኣይመንፀርፀረትን ነይራ። ብዘይ ኣምላኽ እንሰርሖ ስራሕ ግን ኩሉ ግዜ እንታይ እዩ? መድከሚና፣ ዋላ በረኸት ዘይብሉ እውን መባእሲና፣ መቆጥዒና፣ ንኻልእ እውን መሕመይ ከምቲ ዝበልኩሞ፣ ንሓፍታ ጥራሕ ኣይኮነትን ሓምያ። ኣይተ ግደ የብልካን ድዩ? በይነይ ክደክም ኣነስ ንሓፍተይ ክትሕግዘኒሲ ዘይትነግረለይ እያ ኢላቶ። እቲ ትሰርሖ ዝነበረት ዋላ ጎይታ ካብ ገዝአን ምስ ወፀ ክትሰርሖ ትኽእል እያ። እቲ ካብ ጎይታ ትረኽቦ ሽዑ ግን ካብ ገዝአን ምስ ወፀ ኣይትረኽቦን እያ ነይራ። እሞ እቲ ግዜ ክንሕሉ ከም ዘለና፣ ግዜ ኣድላይ ነገር ከም ምዃኑ፣ ድሕሪ ቤተ ክርስቲያን ሕጂ ሕዙን ከነጸናንዕ፣ ብኡስ ክንዓርቕ፣ ሕሙም ተሎ ክንፍውስ፣ እዝጊ መሓርካ ክንብል ይግባኣና እዩ። ግን ቤተ ክርስቲያን ገዲፍና ግን ናብኡ ክንከይድ ቅድም ግን ኣምላኽ ኣይደልየናን እዩ። ዝያዳ ኣብ ቤተ ክርስቲያን መጺና እቲ ዝግባኣና ንሕና ረኺብና ነቲ ሕሙም ክንከዶ ከለና፣ ነቲ ሕዙን ክንከዶ ከለና፣ ነቲ እሱር ክንከዶ ከለና፣ ነቲ ጽጉም ክንከዶ ከለና እውን ሓይልን በረኸትን ሒዝና እውን ንኸዶ ኣሎና ማለት እዩ። እሞ እቲ ናይ ማርታ እቲ ስራሕ ደይኮነ እቲ ግዜኡ ኣይሓለዎን ኢለ እየ ዝርድኦ ኣነ። ቀኒየለይ ኣቦና። ሕራይ ኣቦና ቃለ ህይወት የስምዓልና፣ እግዚኣብሔር ይደግፍኩም። ኣቦና ግዚኡ ይሓለዎ እንትስራሕ፣ ዋላ እቲ መግቢ ንጎይታ ኢላ ተዳልዎ እንተነበረት፣ መጀመርያ እቲ ጎይታ ሒዘላ ዝመፀ ክትምገብ ነይርዋ። ንዑ እንተትምገብ ከዓ ሓይሊ ምኾና። ብጣዕሚ ፅቡቅ ኣገላልፃ እዩ ኣቦና፣ ቃለ ህይወት የስምዓልና። ምክንያቱ እቲ ግዙእ ናይ ኣብርሃም እንዳ ላባ ምስ ከደ ብዛዕባ ነዴና ርብቃ ሰይቲ ኣቦና ይስሐቅ ንክትከውን ክትሓትት፣ ብላዕ ስተ ምስ በልዎ እንታይ እዩ ዝብሎም? ዘምፅኣኒ ከይገበርኩ ኣይበልዕ ኣይሰቲ እዩ ዝብሎም ማለት እዩ። ጋሻ ምስ መፀ እውን ከምቲ ልሙድ የዕርፍ ኣቢሉ፣ እንታይ ክንሰምዓካ፣ እንታይ መምፅኢኻ ኢልና ብዛዕባ መምፅኢኡ፣ ኣብዚ ባህልና ኣብ መርዓታት፣ ጸሎት ጌርና ዶ ክንበልዕ ክንሰቲ ዋላ ዘምፅኣና ክንገብር ይብል እቲ ኣቦ ዳስ እሞ፣ እቶም ወራድ መርዓ ከዓ በቦ ዳስ ገይሮም ብልዕን መስተን ናብ ዝኸደና የብሉን፣ ዘምፅኣና ንግበር፣ ውዕልና ውዕል ማይ ንፈፅም ቅድም ይብሉ ማለት እዩ። እዚ ውዕል ማይ ዝበሃል፣ ዝኾነ መግቢ ዝኾነ መስተ ከይተቐረበ ከሎ ምፅእ ምስ በሉ ዝግበር ውዕል ማይ ይበሃል ማለት እዩ። መብልዕን መስተን ናብ ዝኸደና የብሉን፣ ቅድም ውዕልና ቁም ነገርና ንግበር ኢሉ። ስለዚ እታ ናይ ኣቦና መልእኽቲ ኩሉ ግዜ ቁም ነገር ከነቐድም ኣለና ዝብል እሞ እግዚኣብሔር ይደግፍኩም፣ ኣብ ልብና ይሕደር ኣቦና። ኣቦና ኣብታ ደምፃኽማ መወዳእታ ሲ ንእሽተይ ክምልእ፣ እቲ ሕፀ ክበሃል ከሎ፣ ነታ ኣቦና ዝጠቐስዋ መቸም ኣብዚ እግዚኣብሔር ይኽደነና እምበር ዳርጋ ሰትዮም ወፂኦ ፀኒሖም እውን ዳርጋ ካህናት ምዃንና ዘየለሉይና ኣለዉ። ስኢልና ኢና ተሓዊሽና ንመፅእ ኣብ ገለ ሕፀ ክትሪኦ ከለኻ። ሕፀ ክበሃል ከሎ ግን ልክዕ እታ ዝጠቐስኩማ ወለድና ጓል ሃቡና ክብሉ እንድሕር ከይዶም እቶም እንዳ ጓል ኮፍ ኢሎም እቶም እንዳ ወዲ ግን ደው እዮም ዝብሉ። ኮፍ በሉ ኢሎሞም እውን ኮፍ ኣይብሉን እዮም። ዝሓተትናዮ መልሱልና፣ ጓልኩም መሳፍሒ ጎልጎል ክትኮኑና፣ መሳፍሒ ኢሎም በቲ ታእሽሙ ምስ ተዛረቡ ብድሕሪኡ እቲ ነቲ ዘምፅኦም መልሲ ምስ ረኸቡ፣ ርኸቡ ኣይትስኣኑ ምስ በልዎም እዮም ኣመስጊኖም ሰጊዶም ብድሕሪኡ ናብቲ ዝተቐረበሎም እኽለ ማይ ዝኣትዉ እሞ እታ ኣቦና ዝጠቐስዋ ኣብ ዘፍጥረት ምዕራፍ 24 እንተ ደኣ ርኢናያ ፅቡቕ ጌርካ ትገልፀልና እያ። እቲ ሕፀ እቲ መርዓ እውን ካብዚ መፅሓፍ ቅዱስ ምዃኑ እቲ ሕቶኦም ምስ ተመለሰሎም ኣቦታትና እውን ናብቲ ተቐረበሎም ብልዒ መስተን ከም ዝኸዱ እዩ እሞ፣ ሎሚ ግን ክንምለሶ፣ ነቲ ፅቡቕ ባህልና፣ ነቲ መፅሓፍ ቅዱሳዊ ባህልና ኣምላኽ ይሓግዘና። ኣሜን፣ ኣሜን፣ ኣሜን። ሕራይ፣ ስምረት ሓብትና ኢድካ ሓፍ ኣቢልኪ ኣለኺ። ሰላም ኣቦና። ኣነ ካብዛ ናይ ሕጂ ዝተምሃርናዮ ዝተረዳእኽዎ ማለት እዩ። እቲ ጌታና የሱስ ክርስቶስ ወላ ማርታ ከምቲ ዝድለ ከም ኣየበለቶን። ንሕና ከዓ ብናይ ቃል ኣምላኽ ተዳሊና ክንፀንሕ ብንስሓ ተሓፂብና፣ ኩሉ ነገር ካብ ሓጢኣትና እንዳነፃሕና፣ ቃል ኣምላኽ እንዳሰማዕና ኣብቲ ግዜ ዘለና ማለት እዩ። ምክንያቱ እታ መዓልቲ መዓስ ከም ትመፅእ ስለ ዘይንፈልጣ ኩሉ ግዜ ምፀተ ዓለም ኢልና ንፅበ እሞ እታ ምፀተ ዓለም፣ ምፀታ ንዓናስ ሞት እያ። እታ ሞት ከይርከበትና ከዓ ንሕናሲ ኣብ ኢድና ከሎ እዚ ቃል ኣምላኽ ከማኹም ኣቦታትና ዝምህሩና ከለውስ ክንጥቀመሉ፣ ቃል ኣምላኽ ብግቡእ ክንፈልጦ ክንትግብሮ ከም ዘለና እየ ተማሂረ። ቃለ ህይወት፣ የቐንየለይ ኣቦና። ቃለ ህይወት የስምዓልና። ብሓቂ እቲ ጽሑፍ ንጽባሕ ኣይትበሉ፣ ኢትበሉ ለጀሰም እስመ ጀሰም ትሄሊ ለርእሳ። ንጽባሕ ኣይትበሉ፣ ኩሉ ግዜ ዝተዳለኹም ኩኑ። ፍርቂ መዓልቲ ወይ ፍርቂ ለይቲ፣ ወይ ኣብ ካልኣይ ኣብ ሳልሳይ ሕልዋ ናይ ለይቲ። እዚ ሕልዋ ናይ ለይቲ ዝበሃል ድሕሪ ሰዓት 2 ዘሎ ግዜታት እዩ ማለት እዩ። ደርሆ ነቆ ዝብልዎ ብዓድና፣ ዝያዳ ንድቃስ ተኣሽሙ ንኸለሉ እዩ። ስለዚ ኩሉ ግዜ ተዳሊና ክንጸንሕ ከም ዘለና እዩ ዝሕብረና እሞ ናይ ብሓቂ ጽቡቕ እዩ። ክስተንቲን ስምረት ሓብትና ቃለ ህይወት የስምዓልና። ሕራይ ካልኦት? ኣቦና ሙሉጌታ፣ ኩልኩም ኣቦታትና ቃለ ህይወት የስማዓልና። ድንጉይ ኢለ እኳ ኣትየ፣ ካብዚኣ ዝተረደአትኒ ከዓነ ኣብዛ ናይ ማርያምን ማርታን ክርስቶስ ኣብ ቤቱ ምስ ኣተወሲ እታ ማርታ ተዳሉ፣ ሓንቲ ኸዓ ጽን ኢላ ቃል ኣምላኽ ትሰምዕ እሞ ሕጂ ንክርስቶስ እንተ ደኣ ሒዝና ሲ ዋላ እውን ጥሜት ኣይስማዓካን እዩ ብሓቂ። ምኽንያቱ ከም ሕጂ ቅዱስ ቁርባን ክትወስድ ከለኻ ሲ ጥሚልካ ጸኒሕካ ማለት ከይበላዕካ እንዲኻ ትሓድር። ኩሉ ሰብ ከምኡ እዩ፣ ከይበልዐ እዩ ዝኸይድ ዩዥዋሊ። ግን ኣብቲ ናይ ቅዱስ ቁርባን ከዓ ብእዋንካ በሊዕካ ተዳሊኻ ትኸይድ እሞ ሕጂ ኣብ ዝኾነ ሰዓታት ደቂቓት ገለ ጥሜት ይስማዓካ እዩ። ቅዱስ ቁርባን ምስ ወሰድካ ግን በቃ ኣነ ካብ ክቱር ምጽጋብሲ ክጎስዕ ይደሊ። ስለዚ እንታይ እዩ ናይ እግዚኣብሄርና ምግብሲ ከይበላዕካ ዘጽግብ ኣምላኽ እዩ። እቲ ንሕና ንበልዖ ምግቢ ሓደ ሓደ ግዜ ጥቕጥቕ ስጋዕ ድብለካ ትበልዕ እሞ ኣብ ዋላ ሓደ ከዓ ሽው ይብል። እሱ ግን ናይ ብሓቂ እቲ ሓቀኛ ዝኾነ ምግቢ ህይወትና ደሙን ስግኡን። ብዙሕ ኣብ መጽሓፍ ቅዱሳትና ኣሎ ንትምህርትና፣ ኩሉ ንትምህርትና ኢሉ ዝተበለ ኣሎ። ካብቶም ንኣብነት እቶም እሱራት ኣቦና ክትሕግዙኒ ኢኹም። እቶም ስቡሓት ኣብ ብዕራይን ስጋን ዝበልዑ ዝነበሩ ግን እቶም ቆሎ በሊዖም ከዓ ነብሶም ጽቡቕ ዝተረኣየ ወላህላህ ድብል ከምዚ ኣብ ጽቡቕ ዝነበሩ ኮይኖም ዝተረኣዩ፣ ሕጂ እቲ ብልዒሲ ብልዒ ክርስቶስ እግዚኣብሄር ተደኣ ባሪኽልካሲ ወጅሂ ይበሃል። እንታይ እሞ ከመይ ገይረ ክገልጾ እየ እሞ ኣዝዩ ኣዝዩ ብሩህ ዝኾነ ህይወት፣ ጽቡቕ ዝኾነ ገጽ፣ ዕጋበት፣ ከምዚ ምሉእ መዓልቲ ክትበልዕ ዝወዓልካ ትጸግብ ከምኡ ኮይኑ እዩ ዝስምዓካ። ስለዚ ንሕና ከዓ ክርስቶስ ከነቐድም ከለና ክንጽሊ ከለና እውን ዓንተወይ ሓረገወይኒ ሓፍትና ጸሎትሲ ምስ እግዚኣብሄር ምዝርራብ ማለት እዩ። ከምቲ ኣዴና ሃና ውላድ ስኢና ንሳሙኤል ኣደ ሳሙኤል ክትጽሊ ከላ ከንፈራ ዝንቀሳቐስ ዝነበረ ንሕና ከዓ ምስ እግዚኣብሄርና ክንዘራረብ ናይ ግድን እዩ። እግዚኣብሄር ይፈልጦ ጥራሕ እዩ ህይወተይ። ስለዚ ኣብኡ ከለኻ ብድፍኑ ክንብል ኣይንኽእል ኢና። ክንትንትነሉ ይደሊ። ኣዕሩኸይ ይደልየን፣ ኣዕሩኸይ መሓዙተይ ይብለና ክርስቶስ ኣምላኽና። ስለዚ ከም መሓዝኡ ንመሓዛኻ እታ ሰብ ጨናዊት ከማን ጽባሕ ንጎ ምስ ተጸላእካ እያ ኣሕሊፋ ትህበካ። ክርስቶስ ግን እቲ ናይ ልብኻ ዘሎ እቲ ዘየድልየካ ባዕሉ ፈልጦ እንዲ ዘድልየካ ህበካ፣ እቲ ዘየድልየካ ከዓ ይገድፈካ። እቲ ዘይሃበካ ከዓ ንጽቡቕካ ምዃኑ ደሓር እዩ ዝርዳእካ። ከምዚ ሕጂ ክግለጸልና ከሎ ወይ ህይወትና ዝሓለፈ ክንሪኦ ከለና ኣብ ሰዓት እዚ ከምዚ ኢለ ልምኖ ነይረ ለካ ስለ ዘየድልየኒ እዩ ዘይሃበኒ ኢልካ ኣዚኻ ተመስግኖ። ኣነ ኣብ ህይወተይ ብዙሕ ዘመስግኖ ኣለኒ። ኣብ ሰዓቱ ዘይገበርካለይሲ ለካ ነዚ ከምዚ መደብ ስለ ዝመደብካኒ ኢኻ፣ ከምዚ እውን ምኾነ ነይሩ ዓይነት ህይወተይ ኢለ ይሓስብ። ብዙሕ የስተንትን እሞ ጸሎት ምስ ኣምላኽ ምዝርራብ ከንፈርና ጥራይ ዘይኮነ ውሽጥናን ኣፍናን ክዛረብ ከም ዘለዎ ከነመስግነሉ ከም ዘለና ምስኡስ ከምዚ ፐርሰን ምሳኻ ጠጠው ኢሉ እቶም ቀድም ብሩኻት በዓል ኣቦና ሙሴ ብራእይ የርእዮም ነይሩ። ራእይ የዛርቦም፣ ብሓዊ ቁጥቋጥ የዛርቦም፣ ብስላሴ ኮይኖም ከም በዓል ኣቦና ኣብርሃም መጺኦም ከም ሰብ ኮይኖም ይረኣይዎም። እዚ ግን ሕጂ ኣብ ግዜና ኣሎ ድዩ? የለን። ምኽንያቱ እቲ ብዙሕ ሓጢኣትና እቶም ጻድቃናት ዝበሃሉ ኣቦታትና ሓሊፎም እዮም። ሕጂ እውን ምስ ኣምላኽና ኣዚና ክንራኸብ፣ ኣዚና ክንጽሊ፣ ክንዘራረብ ተተኻኢሉ ከማን 24 ሰዓት እቲ ህይወትና ክንነግሮ የድልየና። እቲ ብሓፋሽ ንጽልዮ ኣብ ቸርችና ፍሉይ እዩ። እቲ ናይ ግልና ኮይንና ከዓ ዋላ ኣብ ገዛና እንዳጸለና ከለና ክንዘራረብ በቃ ከምዚ ፐርሰን ኮፍ ኢሉ ዘሎ ምሳኻ ኣምላኽ ጌርካ ክትዘራረብ ክትጽሊ ከም ዘለካ እዚኣ ተማሂረ እሞ ቃለ ህይወት የስማዓልና። እቲ ጸሎት ከዓ ካብ ሞት የናግፈና። ካብ ዝሓለፈ ህይወት ንዓና ዘይምዱብ ዝነበረ ከዓ ቆሪጹ ዘየድልየና ዝቆረጸልና እግዚኣብሔር ክብርን ምስጋናን ንዕኡ ይኹን። ቃለ ህይወት የስማዓልና። ወዲኤ ኣለኹ ኣቦና። ቃለ ህይወት የስማዓልና። መኣዛ ቅዱሳን ሓብትና። ካብቶም እኽሎምን ወይኖምን ምስ በዝሐ ዝሕጎስዎስ ዝያዳ ኣብ ልበይ ሓጎስ ኣንበርካ። ኣብ ቅድሜኻስ ናይ ሓጎስ ጽጋብ ኣሎ ኢልዎ ኣቦና ዳዊት እሞ ቃለ ህይወት የስምዓልና። መኣዛ ቅዱሳን ሓብትና። ሕራይ፣ ካልኦት ምስቲ ግዜና ክንከይድ ሎሚ፣ ካብዚ ናይ ሎሚ እዚ ተማሂረ ወይ ከምዚ ሕቶ ኣለኒ ንብሎ እንተሎ ሓንቲ ዕድል ክህብ ነተን ዘለዋና ደቃይቕ ክንጥቀመለን። ሕራይ እንድሕር ዘይብልና እሞ ናብ ኣቦና ክንሓልፍ። ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ ኣቦና፣ ቀኒየለይ፣ ኣገልግሎትኩም ይባርኽ። ዝዘመርኪ ሓፍትና መምህር ሳራ፣ ከምኡውን ነታ መዝሙር ብጥቕሲ ዝገለጽኩማ፣ ካብዚ ዝተማሃርናዮ እውን እዚ ተማሂረ፣ እዚ ተረዲኤ፣ እዚ ኣስተንቲነ ኢልኩም ኢልክን ክትገልጹ ክትገልጻ ዘምሳን ድማ እግዚኣብሔር ምግላጹ የብዝሓልኩም የብዝሓልክን፣ ኣገልግሎትኩም ድማ ይባርኽ። ስለ ኩሉ እግዚኣብሔር ነዚ ዕድል እዚ ስለ ዝኸፈተልና ክብርን ምስጋናን ንዕኡ ይኹን። ሓደ ሓደ ግዜ ቅድሚ ናብቲ ሓንቲ ሕጀያ ዘለኹ ምእታወይሲ፣ ደሓን ኣምላኽ እኮ ናይ ልበይ ይፈልጦ እዩ፣ ቤተ ክርስቲያን ናይ ዝኸድካ መዓስ ኮይኑ ዝበሃል ኣሎ። እዚ ነብስኻ ምዕሻው እዩ። ቤተ ክርስቲያን ምኻድ ዘየድሊ እንተዝኸውን ቤተ ክርስቲያን ክህነጽ ኣይመድለየን ነይሩ። ምኽንያቱ እቲ ዝህነጽ ቤተ ክርስቲያን ንምንታይ እዩ እንተ ደኣ ኢልና ከምዚ ክበሃል ዝጸንሐ ምስጢራት ክንሳተፈሉ እዩ። ጸጋ ጥምቀት ካብ መንፈስ ቅዱስ ክንውለደሉ፣ ክንንስሓሉ፣ ቅዱስ ስጉኡን ክቡር ደሙን በሊዕና ድማ ህይወት ክንረኽበሉ እዩ። እሞ እዚ ሓደ ሓደ ግዜ ከምዚ ቤት ኣምላኽ ናይ ዝኸድካ መዓስ ኮይኑ ደሓን ናይ ልቢ ይፈልጥ እንድዩ ዝበሃል፣ ዋላ ንጸሎት እውን ነብስና ከነዕሹ ንደሊ ኢና። ግን ጸሎት ግን መሳልል እዩ። ካብ ሓደ ሩባ ናብ ሓደ ሩባ ክሰግር እንተ ደኣ ኮንካ እንታይ ክህሉ ኣለዎ? ድንድል ብሪጅ ክህሉ ኣለዎ። ናብ እግዚኣብሔር ዝወስደና ምስ እግዚኣብሔር ዘራኽበና ድማ ንዓና ጸሎት እዩ። እሞ ዘይጽሊ ሰብ እንተ ደኣ ኮይኑ ኣማኒ እየ ክብል እውን የሰክፍ እዩ ማለት እዩ። ምክንያቱ ነቲ ተኣምኖ ፈጣሪ ኣብቲ ዝገበረልካ ብምስጋና፣ ኣብቲ ትደልዮ ብለመና፣ ኣብቲ ዝጨነቐካ እውን ካብቲ ጨንቂ ንኸውፅኣካ ብጸሎት ምስ ኣምላኽ ክንዛረብ ግድን እዩ። ኩሉ ግዜ ግን ኣብ ጸሎትና ካባይ ጀሚርካ 99 ካብ 100 ኣፕሊኬሽን ናብ ኣምላኽ ነቕርቦ እንታይ እዩ? ሃበኒ እዩ። ግን ሃበኒ ክንብል ግብኣና እዩ። ኩሉ ግዜ ጸሎትና ሃበኒ ጥራሕ እንተ ደኣ ኮይኑ ግን ከም ዘይህብ ኢና ንገብሮ ዘለና። እዚ ዝሃብካኒ ተመስገን፣ እዚ ዝገበርካለይ ዘይግብኣኒ ተመስገን፣ ሕጂ እውን ክሳዕ ዘለኹ ብኩሉ ነገር ዝደልዮ ኣለኒ እሞ እዚ ድማ ደልየ ኣለኹ፣ ኣልቦ ዘይሰኣነካ ኣምላኽ ሂብካ ዘይጎድለካ ኩሉ ግዜ ምሉእ ኢኻ እሞ እዚ ድማ እደሊ ኣለኹ። ኩሉ ግዜ መጀመርያ ኣመስገንቲ ክንከውን ኣለና። ጸሎትና ብምስጋና ተጀሚሩ፣ እቲ ንደልዮ ምስ ለመና ድማ ብምስጋና ድማ ክንዓጽዎ ድማ ይግባኣና። ጸሎት ግን ግድን እዩ። ናይ ልበይ ይፈልጥ እንዲ ኣምላኽ ኢልካ ስቕ ዝበሃል ኣይኮነን። ኣቦና ኣብታ ወንጌል ማቴዎስ ምዕራፍ 7 ነጊሮምና ነይሮም፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም። እዚ ሓደ ሃዋርያ ወይ ድማ ሓደ ነቢ ዝበለ ኣይኮነን። እዚ ባዕሉ እቲ ካብ ሰማያ ሰማያት ዝወረደ ኣብ መስቀል ተሰቒሉ ድማ በጃና ዝሓለፈ ጎይታ ዝተዛረቦ እዩ ማለት እዩ። ካብዛ ሎሚ ዝተምሃርናዮ ብዓብይኡ እቲ ኣርእስቲ ሒዝናዮ ዘለና ፍርሓት እግዚኣብሄር እዩ ዝብል፣ ካብቲ ፍርሓት እግዚኣብሄር ድማ እተፈላለየ ንኡሳን ኣርእስቲ ኢና ንመሃር ዘለና። ኣብታ ቁጽሪ 15 እንታይ ትብል ነራ? ካብ ሞት ትናገፍ፣ ህይወት ድማ ትረክብ። ንእግዚኣብሄር እትፈርሕ ነብሲ ካብ ሞት ትናገፍ እያ፣ ትድሕን እያ፣ ህይወት ድማ ትረክብ እያ። ሃዋርያ ይሁዳ ሓንቲ ምዕራፍ ጽሒፉ፣ መልእክቲ ይሁዳ ቁጽሪ 21፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ ኢሉ። ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ። ሕጂ ንኣምላኽ ዝፈርሕ እንተ ደኣ ኮይኑ፣ እቲ ሰብ እንታይ እዩ ዝኸውን? ፈቃሪ ድማ ዝኸውን። እቲ ንኣምላኽ ዝፈርሕ ፈቃሪ ዝኸውን እሞ፣ ነቲ ካብ ጎይታና ኢየሱስ ክርስቶስ ናይ ዘለኣለም ህይወት እትጽበይዎ ዘለኹም ምእንቲ ክትረኽቡሲ፣ ንርእስኹም ብፍቕሪ ኣምላኽ ሓልውዋ። ንርእስኹም ብፍቕሪ ኣምላኽ ሓልውዋ። ኣብቲ ፍርሓት ኣምላኽ፣ ፍቕሪ ኣምላኽ ድማ ክህልወና። ኣብቲ ፍቕሪ ኣምላኽ፣ ኣብቲ ፍርሓት ኣምላኽ ይቕረታ፣ ፍቕሪ ኣምላኽ ድማ እንተ ደኣ ሃልዩና እንታይ ንኸውን? ካብ ሞት ንናገፍ፣ ህይወት ድማ ንረክብ። እታ መወዳእታ ተስፋና ድማ እዚኣ እያ። ካብ ሞት ክንናገፍ። ካበየናይ ሞት? ካብቲ ዘለኣለማዊ ሞት፣ ነፍሳዊ ሞት። እዚ ስጋዊ ሞት፣ ዕድመ ሰብ ተበዝሐ፣ ዕድመ ሰብ 70 ተበዝሐ ድማ 80 ተባሂሉ እዩ ኣብ መዝሙር 90። ድሕሪ 70፣ 80 እየን እተን ዕድመ። እዚ ሞት እዚ ኣይተርፍን እዩ። ካብ ሞት ትናገፍ ህይወት ትረክብ ዝብል ዘሎ ግን ካብቲ ዘለኣለማዊ ሞት እዩ። እሞ ንእግዚኣብሄር ፈሪሕና ብፍቕሪ ኣምላኽ ንነብር ተኾይንና፣ ከምቲ ክደጋገም ዘምሰየ ድማ ምስቲ ንፈርሖን ምስቲ ነፍቅሮ ኣምላኽና ድማ ብጸሎት ምስኡ ንዛረብ እንተ ደኣ ኮይንና፣ እቲ ንሱ ዝበለና ብንስሓ ብቁርባን ንነብርን ንመላለስን ተሊና ድማኒ ህይወት ንረክብ፣ ካብ ሞት ድማ ንናገፍ። ቅድም መንግስቲ ኣምላኽን ጽድቁን ድለዩ እሞ፣ ንኣምላኽ እናፈራሕና ብፍቕሪ ኣምላኽ ክንነብር፣ ብጸሎት ክንነቅሕ፣ ብምስጋና ድማ ደው ክንብል እግዚኣብሔር ንኹልና ይሓግዘና። እዚ ጾም እዚ ፍቓድ ኣምላኽና እናፈጸምና እንደልዮ ድማ ካብ ኣምላኽና እናለመንና ኣምላኽና ዝብለና ኩሉ ድማ እናገበርና ነፍስና ካብ ሞት ከነናግፋ፣ ነፍስና ካብ ኣምላኽ ህይወት ክትረክብ ድማ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብጸሎት ክንዓጹ ኩልና ካብ ዘዘለናዮ ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ከም ንኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዛ መዓልቲ እዚኣን ስለዛ ሰዓት እዚኣን ስለዚ ጉባኤ እዝን ስለ ብህይወት ብጥዕና ደው ኣቢልካ ናይዚ ጉባኤ እዚ ተሳተፍቲ ስለ ዝገበርካና ስለ ኩሉ ተመስገን። ስለ ኩሉ ክብሪ ንዓኻ ይኹን። ስለ ኩሉ ድማ ስምካ ልዕል ዘብል ይኹን። ንሕና ድማ እዚ ጉባኤ እዚ ብመንፈስ ከዕብየና፣ ናብ ላዕላይ ሰማይ ከጠምተና፣ ዝተኣዘዝናዮ ከፈጽመና፣ ኣብ ላዕላይ ሰማይ ዘለኣለማዊ ህይወት ከም ዘለና ተረዲእና፣ እዚ ጉባኤ እዚ ምስ ሰማያውያን ጉባኤ ቅዱሳን ዘጸንብር ጉባኤ ግበረልና። ንስለ ምእካብ ዘይኮነስ ኣብ ህይወትና ለውጢ፣ ኣብ መገድና ድማ ኣብ ጉዕዞና ሓይሊ እንረኽበሉ ጉባኤ ግበረልና። እዚ ጉባኤ እዚ መውቀሲና መፍረዲና ዘይኮነስ እንታይ ደኣ መጽደቂና፣ ገጽካ መርኣዪ ይኹነልና። ቅዱስ እግዚኣብሔር ኣምላኽና፣ ከምዚ ዘይረኸቡ ድማ ሃበልና፣ ንዝሃብካና ድማ ተጠቀምቲ ግበረና። ነቶም ኩሎም ኣብዚ ጉባኤ እዚ ተሳቲፎም ዘለዉ ኣብ ዝተፈላለየ ቦታ ኮይኖም እግዚኣብሔር ኣምላኽና ሕቶኦም መልስ፣ ድሌቶም ኣማልእ፣ ሓሳብ ልቦም ድማ ኣስምረሎም። እዚ ጾም እዚ ድማ ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ግበረልና። ብመንፈስ ዓቢና ናብ ንስሓ ናብ ቁርባን እንበቕዓሉ ጾምን ጸሎትን ሱባኤን ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ጭንቅን መከራ ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ዕሩቓን ክደነልና፣ ሕሙማን ፈውሰልና፣ ብስጋ ብነፍሲ ተኣሲሮም ዘለዉ ፍትሓልና፣ ኣብ ጸበባ ዘሎ መሰሮ ፍጠረሎም፣ ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን መለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሓዘን ከቢድዎም ኣብ ብኽያት ኣብ ንብዓት ዘለዉ ድማ ሓዘኖም ደቢስካ ንብዓቶም ድረዘልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ድማ ከይትፍለየና ንምዕቆበካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕቡራን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ንኩልኽን ዘመን ኣገልግሎትኩም ይባርኽ። ብሩኽ ምሸት ብሩኽ ለይቲ ይግበረልና። ኣሜን። ቃል ህይወት ተስማዓልና ኣቦና፣ ኩልኹም ኣቦታትና ንሕደሩ። ኣሜን። ብሩኽ ለይቲ ንኩልና። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስማዓልና ኣቦታትና። ብሩኽ። ኣሜን፣ ኣሜን፣ ኣሜን። ኩልኹም ህዝበ እግዚኣብሔር ግዜኹም ኣወሃሂድኩም ኣብ ዘዘለኹም ኮንኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃድዎን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር ዓስብኹም ይሃብኩም፣ እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ቅዱስ ፈቓዱ ኮይኑ ክሳብ ዝሰዓዝ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቓዱ ዝኾነልና፣ ንዝመጽእ ጉባኤና ኸዓ ብደሓነ ሰላም ብጸግኡ ብምሕረቱ ብደሓነ ሰላም ዓቂቡ ብደሓነ ሰላም ክንጋባእ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ሰላም ሕደር።